ሰላም ክቡራት ተኸታተልቲ መደብና፣ ከመይ ትቕንዩ? እዚ ኣብ EMN ሜድያ ዝፍኖ ዘሎ መደብ እዩ። ሎሚ ምስ እርግኣለም ጸጋይ ጓል ሻምበል ኣብ ሜዳ ዘሕለፈቶ ህይወት ኣብ ቤት ማእሰርትን ኩነታት ስንክልናኣን ንኸተዕልለና ዕድመ ኣቕሪብናላ ኣለና። መጀመርያ ዕድሜና ኣኽቢርኪ ብምምጻእኪ ጓል ሻምበል ኣዚና ኢና ነመስግን። ሕራይ፣ ናይ መጀመርታ ድሕረ ባይታኺ መታን ክንጅምር፣ ኣበይን መዓስን ኢኺ ተወሊድኪ? ብቐዳምነት እቲ ተገዲስኩም መጺኹም፣ ሃሰስ ኢልኩም ደሊኹም፣ ብዛዕባ ናተይ ህይወት ከመይ ተኣሽሙ ገብር ክትሓቱኒ ምምጻእኩም ብጣዕሚ እየ ዘመስግን። ብስመይን ብስም ደቀይን ኣመስግነኩም። ተወሳኺ ኣነ ኣብ 1962 ኣብ ተኣሽሙ ተወሊደ፣ ኣብ ዓዲ ቀይሕ እየ ተወሊደ። ኣብኡ ተወሊደ፣ ካብኡ ኣቦይ ወተሃደር ስለ ዝኾነ፣ ቀዋሚ ቦታ ስለ ዘይብሉ፣ ነስመራ መጺና። ኣብ ኣስመራ፣ ኣብ ሰምበል፣ ኣብ ቱካምቦ፣ ኣብኡ ኢና ነርና። ካብኡ ስራሕ ናይ ወተሃደር ነገር ተኣሽሙ ስለ ዝኾነ ከዓ ተቐይሩ፣ ንባረንቱ ከይዱ። ንባረንቱ ከይዱ፣ ሕጂ ዳርጋ ምስ ኣቦናስ ዓዲ ዓዲ ኢና ንኸይድ። ተኣሽሙ ግን ደሓር ዝያዳ ከማን ካባና ኣዴና እያ ብዙሕ ደድሕሪኡ ትኸይድ። ደሓር ኣብ ቋሚ ግን ኣብ ባረንቱ ኮፍ ኢልና። ኣብ ባረንቱ እየ ንመጀመርያ ግዜ ሃይለ ትምህርቲ ዝጀመርኩሉ ግዜ ማለት እዩ። ነዊሕ እዋን ኢኹም ጸኒሕኩም ኣብ ባረንቱ? እወ፣ ኣብ ባረንቱ 6 ዓመት ተቐሚጥና፣ ስጋብ ሻድሻይ ተማሂረ ማለት እዩ። ፓጀላታተይ ኩሉ ኣሎ፣ ስጋብ ሕጂ ተዓቂቡ ኣሎ። ካብኡ ኣቦና ይኸይድ መጽእ ስለ ዝኾነ ግን፣ ቋሚ ቦታ ይብሉን፣ ይኸይድ። ንሕና ግን ኣብኣ ኣለና። ሃይኮታ እውን ከይደ ነይረ ምስ ስድራይ ማለት እዩ። ንዝተወሰነ ግዜ። ካብኡ እንደገና ንባረንቱ ተመሊስና። ካብ ባረንቱ ድሕሪ 6 ዓመት ማለት እዩ ግን ንኸረን ተቐይርና መጺና። ኦኬ። ሕጂ ኣብ ከረን ትምህርቲ ቀጺልኪ ዶ ብድሕሪኡ? ትምህርቲ ኣብ ከረን ሳንታ ኣና ዝበሃል እንዳ ደናግል ቤት ትምህርቲ ነይሩ። ኣብኡ እየ ቀጺለዮ። ሻብዓይን ሻምናይን ማለት እዩ። ካብኡ ብዙሕ ናይ ገድሊ ዝፈልጦስ ነገርስ ወላ ሓንቲ ኣይነበረን። ጓል ወተሃደር እየ፣ ምስ ወተሃደራት እየ ዓብየ። ብዛዕባ ፖለቲካ ወላ ሓንቲ ኣንፈት ዘይብለይን። ጥራሕ እንታይ ፈልጥ? ጀብሃ ፈልጥ፣ ሽፍታ ፈልጥ፣ እዚአን ሰምዕ። ኣብ ውሽጢ መዓስከር ምስ መሓዙት ከማን የብለይን፣ ምስ ወተሃደራት እየ ዓብየ። ካብኡ ኣብ ከረን ግን ብመጠኑ ክልተ ስድራ ቤት ነይሮም፣ ጎረባብትና ነይሮምና። ካብኡ ኣብቲ መሓዙትናስ ኣብ ቤት ትምህርትና ጥራሕ እምበር፣ ኣብ ከባቢና መጻወቲና ነንሕድሕድና ምስ ኣሕዋተይ እምበር፣ ተኣሽሙ የብለይን። ኤኒወይ፣ ኣብ ከረን ሳንታ ኣና እንዳተምሃርኩ ከለኹ፣ መናእሰይ ደቂ ቤት ትምህርተይ እየን፣ ዕረፍቲ ወጺና፣ ምስ ወጻና ኣትየን፣ ድሕሪ ተኣሽሙ ንሕና ኣብ ጸወታ ኢና ዘለና፣ ኣትየን ኣጋጣሚ እንታይ ደልየ፣ ወረቐት ድዩ ገለ ደልየ መጽየ፣ ምጽእ ተበልኩ፣ ሰንቢደን፣ እዛ ልበን ክትኮስ ስጋብ ትደሊ ሰንቢደን፣ ነዛ ወረቐት መጽሔት ሽርብ በብልኣ ሓብኣ። እንታይ እያ ነይራ እታ መጽሔት? እንታይ ድብል ኣርእስቲ ነይርዋ? ደሓር እንድየ ክፈልጣ። ሕጂ ሰንቢደን ከኣ እሳተን። ምኽንያቱ ኣነ ኣቦይ ወተሃደር ስለ ዝኾንኩ ፍልጥቲ እየ። ተትሕዝየን ኢኺ። ሽዑኡ እንታይ ይብላኒ? እውይ፣ ብስድራ ቤት ርግኣት እየ ዝጽዋዕ። እውይ ርግኣት፣ በጃኺ፣ በጃኺ ኢለን ይልምናኒ። ዋ፣ እንታይ ኮንክን ንብለን። ወላ ሓንቲ ኣፍልጦ ከኣ የብለይን ኣነ። በጃኺ፣ ንዕናይ እሞ ኢለን፣ ቤተክርስትያን ኣለና ኣብቲ ቤት ትምህርቲ፣ ናብኡ ከይድና። ሕጂ በጃኺ መሓልልና፣ ሓደራኺ በጃኺ መሓልልና። እንታይ ኢለ ክምሕለልክን? እንታይ ስለ ዝኾንክን? ሓንቲ ነገር ክንርኢ ጸኒሕና። እዋ ርእየክን እንደ ክትሪኣ፣ ግን እንታይ ምዃናስ ንገራኒ ይብለን። በል መሓሊ፣ ኣቦኺ ወታደር ስለ ዝኾነስ፣ ተኣሽሙ ከይብለና እብላኒ። ሕራይ ኢለ፣ ኣብቲ ቤተክርስትያን ከይድና፣ ምሒለ፣ ኣብቲ ቤተክርስትያን ተሳሊምና፣ መጽየ፣ ኣርእየናኒ። ሕጂ እንታይ ኢልኪ ምሒልክለን? በቃ፣ ይቕተለኒ፣ ድሕሪ ሕጂ ከምዚ ክገብር፣ ምሽ ኣለኪ በቲ እምነት ናህና፣ ከምኡ ኢለ። ሕጂስ፣ ክሰብ እየ ንድሕሪት ተመሊስካ ክንደይ ዓመት እዩ? ካብኡ ሽዕኡ ንምለስ ኣርእየናኒ። እታ መጽሔት ንእሽቶ እያ። እቲ ርእስታ እዚ ክብሎ ኣይክእልን እየ፣ ግን ስእሊ ናይ ተጋደልቲ ርእየናኒ። ገሊኡ ብዓረብ፣ ገሊኡ ብትግርኛ ተጻሕፈ እዩ እቲ መጽሔት። ሽዑ እንታይ እዮም እዚኦም ኢለየን። እዚኦም ደኣ ሃገር ናጽነት ዘምጽኡ። እንታይ ማለት እዩ ከ ናጽነት? በቃ ምሽ ትርእዮም ኣለኺ እዞም ወተሃደራት ነዚ ሰብ ይቐትልዎ፣ ይጭፍጭፍዎ፣ ምሽ ኣብ ባረንቱ ከማን ከምዚ ገይሮም ጎቲቶሞም ነቶም ተጋደልቲ ምጺኦም፣ ከምዚ ገይሮም ዘርጊሖሞም። ሕጂ ርእየ እንድየ፣ ግን ኣነ ሽፍታ ጥራሕ እየ ዝፈልጥ። ጀብሃ እንታይ ዓላምኡ ከኣ ኣይፈልጦን እየ። ይብላኒ። ከምኡ ከሎ ድዩ ይብለን። እወ፣ ሕጂ ሲ ንዕኡ ነቲ መን ተኣሽሙ ገምጢሎም፣ ሕጂ ኤርትራስ ናጽነታ ትወስደሉ መንገዲ። ከመይ እያ እዛ ኤርትራ ከኢለያ? ኣይፈልጦን እየ፣ ኖ። ሕጂ እንታይ ኣሪኣትኒ? ንእሽተይ ጨርቅስ ካርታ ኤርትራ ኣብ ሰማያዊ ጨርቂስ ዝተረከመት። እቲ ጫፍጫፋ ማለት እዩ፣ በታ ስእላ ኣሪኣትኒ። ኣሃ፣ እዚኣ ኤርትራ ዓድና ኢለያ፣ እወ ኢለያ። ብካርታ ናይ ቤት ትምህርቲ ሲ ብኢትዮጵያ ጥራሕ ኢኻ ትፈልጦ። ካብኡ ሽዑ ኦኬ በሊ ሕራይ ኢለያ፣ ኣይነግርን እየ ኢለያ። ግን ኩሉ ንገራኒ ኢለየን። እወ፣ ኣቦኺሲ ኣንጻሮም እዩ፣ ኣዋግኦም ስለ ዝኾነ እዩ ፈሪሕና። ከምኡ እንተፈሊጡ ከዓ ክቐትለና፣ ከይቀትሉና ወተሃደራት ስለ ዝኾኑ ብላኒ። ዋ፣ ደሓን ኣይትጸገማ፣ ዋላ ሓንቲ ሽግር የለን፣ ኣይዛረብን እየ ኣነ በቃ ኢለየን፣ ኣምሕል ኣጥሕል ኣቢለናኒ። ሕጂ ሽዓ እቲ ጅምታ ተኣሽሙ። ሕጂ እንታይ ኸውን? እቲ ገዛ ንነብረሉ ንሕና ኣብ ትሕቲ ፎርቶ ደሎ ገዛ እዩ። ንመጀመርያ ንፎርቶ ክትኣቱ ከለካ ደለካ ካንሸሎ፣ እወ፣ ኣብኣ እያ ገዛና። ብድሕሬና እንታይ ኣሎ? ሕክምና ኣሎ። ናይ ሓይሊ ምድሪ ናቶም፣ ናይ ወተሃደራት። ሕጂ እቲ ፍኒስትራ ናይ ጢልያን ስለ ዝኾነ እቲ ገዛና፣ ከምዚ ቤትሮ ምሻሎ ከምዚ ዕጽው ክፍት ትብል፣ ከምኡ ኮይኑ ጣውላ እዩ። ሕጂ ፍቕቕ ኣቢለ ብኡ ይርኢ። ኩናት በጺሖም፣ ሕጂ በቃ ክፉእ እየ ደርኢ። ግን ይገርመኒ፣ በቃ ትኽል ኢለ እየ ከም ዝሪኦ። ተቖሪጾም፣ ተመላሊጦም፣ ጻዕዳ ማዕዳ፣ ይዝግንነካ፣ ወላ ሬሳ ከይተረፈ ሲ ዝሪኤሉ ሰዓት ነይሩ። ክኣቱ ከሎ ኢኺ ተሓቢእኪ ትርእዮ ዘለኺ? ተሓቢአ እንድየ። ንሶም ኣብቲ ውሽጢ መኻይና ካንሸሎ ስለ ዝኾነ፣ ኣብቲ ውሽጢ ካንሸሎ። እቲ ካንሸሎ ግን በቲ ፍኒስትራና ስለ ዝረአ፣ ከምዚ ኢለ ፈቒቐ እየ ዝርኢ። ከምዚኣ ኢለ ተተኺለ እየ ዝርኢ። ኣይርእዩንን እዮም ስድራይ። ከም ገለ ኢሎም ጣዕሱ እንተኾይና ከዓ ገለ ገብር ኣቢለ ይኸይድ። ሕጂ ኣብ ውሽጠይሲ ሕማቕ ክስምዓኒ ጀሚሩ። ሽዑ ድሓንቲ ክርስዓ ዘይክእል በዚ በዓል ኣፍዓበት ገንፈሎም፣ በዓል ቆጋይ፣ በዓል ናሮፍ፣ በዓል ባባ ወፊሮም፣ ሽዑ ባባ ተወጊኡ መጺኡ። ቅድሚኡ እውን ኣብ ባሮንቱ ተወጊኡ እዩ። ድሕሪት ደኣ መሊሰኪ እምበር፣ ኣብ ርእሱ ተወጊኡ እዩ። ኣብ ርእሱ ተወጊኡ፣ ንእሽተይ ሓፍቲ ኣላትኒ። ኣብ መንጎይ ናብ መንጎኣን ሰለስተ ወዳት ኣለዉ። ራብዓይተይ ማለት እያ። ሻዕ ተወሊዳ ህፃን እያ ንሳ። ታሪኽ ኣለዋ። ኣደይሲ ሓቢኣ ኣብ ዘንቢል ገይራ ነፋሪት ተሰቒላ። ከይትርፏ። ኣቦይ ክወስድዎ ከለዉ ክሕከም። ብነፋሪት ንእሽተይ መፅያ ክወስድዎ ከለዉ፣ ኣደይ ሓራስ ስለ ዝኾነት ከይከልእዋ ኣብ ዘንቢል ገይራ ሒዛታ ከይዳ። ቆልዓ ሒዝካ ስለ ዘይፍቀድ። ኖ፣ ኖ፣ ሓራስ እየን ኣይከዳን እየን ተባሂሉ። ክዛረቡ እየ ዝሰምዖ እዚ ሕጂ። ደሓር ከይዳ፣ ኖ፣ ንስኺ እንዳ ቆልዓ ገዲፍክን ገለ ምሰሉ ደሓን ጓለይ ስብ ዘላ ኢላ ካብ ዘንቢል ኣውፂኣ ነፋሪት ተሰቒላ። ሕጂ ኣደይ እታ ህፃን፣ እታ ሽዑ ህፃን ኢየሩሳሌም ትበሃል። ሕጂ እቲ እንዳለዓለት ክትከይድ ከላ እታ ነፋሪት ቁሩብ እስትንፋስሲ ተኣሽሙ ክትከውን ደልያ እታ ቆልዓ መስለኒ። ዒቕ ዒቕ ኢላ። ሽዑ ባባ እንታይ ኢሉ፣ ዋይ እዛ ጓለይ፣ ምስ በላ፣ ኖ፣ ኖ። እሳ ወላ ሓንቲ ዓለም ኣይረኣየትን። ንስኻ ወሊድካ ኢኻ፣ ብሕጂ ኸኣ ዝጽበየካ ስለ ዘሎ፣ ወላ እንተመተት ከማን ሬሳኣ ሒዘ ኣይኣቱን እየ ኢላ ዝተዛረበቶ ኣሎ ማለት እዩ። እዚ ቀዳማይ መውጋእቱ እዩ። ካልኣይ መውጋእቱ ከኣኒ ኣብ እግሩ። ሕጂ ከምዚ ዝበልኩ በቲ ፍኒስታ ክርኢ ከለኹ ከምዚ ኢሎም እንዳበለ ደጊፎሞ። ሕጂ ሽዑ ሰንቢደ። ሰንቢደ ዕጽው ኣቢለ እዛ ማዕጾ። ኣጋጣሚ ኣደይ ወጺኣ ነይራ። መጻ ካብ ኣድ ጎየኹ እታ ደላታ ገዛ ከይደ። ባባ ገለ ኮይኑ ይብላ። ሽዑ ድሮ ሓኻኺሞም ገለ የእትዮሞ ገዛ ኮፍ ኢሉ ኣብ ሳሎን ጸኒሕዋ። ሽዑ ሰንቢዳ ገለ ደሓን እየ፣ ደሓን እየ፣ ብዙሕ ተኣሽሙ ይብለይን ገለ መታት ኢሉ። እቲ ዝገርመኒ ግን ኣብ ቅድሜና ወላ ሓንቲ ብጭቕ ኢሉ ኣይዛረበን እዩ ባባ። ፍጹም ዝኾነ ነገር ሕማቕ ኣነ ክዛረብ ሰሚዐ ኣይፈልጥን እየ። ከምዚ ወላዲየይ ስለ ዝኾነ ደይኮነሲ ኣንፈት ኣይብለይን ወላ ሓንቲ ነገር። ጥራሕ እቶም ወተሃደራት እዚኦም እቶም ኣምሓሩ ወንበዴ ይብሉ፣ እቲኦም ከዓ ደቂ ሓሊማ ክብሉ እቶም ኮማንዶስ እሰምዕ እየ። ኮማንዶስ እዩ ከዓ ኣቦይ ከዓ። ሕጂ ኣየናይ ወገን እዩ ዝዋጋእ ደሎ ምስ የናይሲ ብንጹር ይርዳእኪ? ኣይርዳእንን እዩ። ግን እቲኦም ደቂ ሓሊማ ክብሉ ሰምዖም እየ እቶም ኮማንዶስ። እወ። ደቂ ሓሊማ ሕጂ ንተጋደልቲ እዮም። ተጋደልቲ እዮም ከም ዝብልዎም። እቲኦም ከዓኒ ደሓር እዩ ዝርድአኒ ደማዛዝኖ ዘለኹ። እቲኦም ከዓ ወንበዴ ክብሉ ከዓ ሰምዕ ኣለኹ። ኤኒወይ፣ እዘን ቆልዑት እንታይ ኣሽሙ ምስ ገበራኒ ቀልጢፈ ሕጂ እንታይ ኮይነ? ኣብ ነብሰይ ሰሪጹ እቲ ታሽሙ። በቃ እንታይ ትገብር ይብለን። ቀጻሊ እየ ድሓተን ከዓ። በቃ ትኸይድ ሽዑ ካላሽን እንዳዓጠቐት ተጋዳሊት ብጸይቲ ኣፍሮ ኣርእየናኒ። ምስ ዕጥቃ ገለመለ እዚኣ ከ እንታይ ትገብር ትጋደል ዋ እንታይ ትገብር ትጋደል ትታኮስ እየን ዝብላኒ። በቃ እምበኣር ኢለየን ፅቡቕ ኢለየን ማእነ ከይደ የብለን። ናበይ ክትከዲ ንተኣሽሙ ስድራ ከጥፍኡና ደሓን ንብለን። ሕጂ እንዳቐነና እንዳቐነና ምስ መፃና ሓንቲ ጋሻ ንገዛና መልእኽቲ መፂዋ ነይሩስ ትመፅእ እሞ ሸዓ የተላለያ እኳ ትኸይድ ምስ ከደ ድሕሪ ክንደይ መዓልቲ ንራኸብ እሞ ሽዑ ዋ ትርሓስ ብላ ኣሜሪካ ኣላ ኢሎም ሕጂ ትርሓስ ብላ ኣቤት ናበይ ደኣ ክትጎይ ትብሎስ እቲ ቁልዕነት ርእዮ ሜዳ ናብ ገድሊ ከይደ ትብለኒ። እሞ ኣነ ከዓ ምሳኺ እየ ብከምዚ እየ ዝኸይድ ኣነ ምሳኺ እየ ብላ። ምሳኺ እየ ምስ በልኳ ሕጂ እንታይ ትብለኒ እሞ ተጠንቀቂ ስድራኺ ከዓ ከይፈልጡ ክንከይድ ከለኹ ግን ክነግረኪ እየ ትብለኒ። ዋ ኣይዛረብን እየ ኣይዛረብን እየ ይብላ። ሕራይ ኢላትኒ። ኣጋጣሚ ኣውደ ኣመት ገለ ነይሩ ክዳን ሓድሽ ተኸደኑ ገለመታት ኢሉ እንዳ ድኳን ወስደና ባባ ደይርስዓንስ ሕብሩ ነዚ ፓስተ ዝመስል ትረቪራ ነይሩ ሽዑ ግዜ ኣስፍየ ሽዑ ጃንጎ ዚቱ ጃኬት ገለ መንታት ኣስፍየ። በቃ ካብኣ ሽዑ እንታይ ገይረ ሃዊፀ ማለት ሓንሳብ ስለ ዝሰማዕክዎ ውሽጡ ፅቡቅ ገይረ ኣይፈልጦን እየ እንታይ ሽሙ ይብለይን። ኤኒወይ ትርሓስ መዓልቲ ኣኺላ ትመፀኒ እምበኣረይ ትብለኒ ክንከይድ ኢና ትብለኒ። መዓስ ብላ ሶኒ ሕጂ መዓስ እያ ከምኡ ትብለኒ ዘላ ቀዳም እያ መፅያትኒ። እሞ ተኸዳዲነ ተወፅየ ክፈልጡኒ እዮም ስድራይ። ሕጂ እዚኣ ክዳን ኣላትኒ እሞ ንሳቶም ማልእለይ ይብላ ሕራይ ኢላትኒ። እታ ክዳን ምስ ካናቴራኣ ምስ ስረኣ መንዲል ገይረ ቋፂረ ረጂ ገይረ ሙታንቲ ገይረ ሂበያ። ኮምፕሊት ክትክደን እያ መታን። ሂበያ። ካብኡ ሽዕኡ መዘከርታ ክትኮነኒ ኢለ ከይደ እንዳ ሰኣላይ ተሳኢለ ኣየውፃእኽዋን ከማን እታ ስእሊ ግን እንዳ ስእሊ ከም ዘለኒ ነጊረዮም ንስድራይ። ካብኡ ሽዕኡ ዒላ በርዕድ በፂሕና። ኣብ ዒላ በርዕድ ሕጂ ኣነ ኣፍልጦ የብለይን እሳ ግን ቁሩብ መንቋሕቋሕታ ዝነበራ እያ ትመስል። እንታይ ኢላ ሒዛትኪ ወፂኣ ካብ ገዛ? ንዕናይ ምሳይ ጥራሕ ኢላትኒ ሽዑ ኣነ ዝፈልጦ ነገር የለን። ኤኒወይ ግን ኣብዚ ኢራዋራ ምስ በፃሕና ወታደራ እዞም ናይ ጀብሃ ናይ ዕረፍቲ ዝመፁ ናይ ስለያታት እዮም መስለኒ ይሕዙና። ምስ ሓዙና ናበይ ደሊኽን ይብሉና ነስመራ ትብሎም። ሕጂ እሳ ነስመራ ዳኣ እንታይ ክትገብራ በቃ ሓፍቲ ኣላ ናብኡ ክንከይድ ኢና። ንዓይ ከዓ ከይትዛረብ ኢላትኒ እያ ጓል ወታደር ገለ ከዓ ከይትብል ኢላትኒ። ሕራይ ኢለያ ምክንያቱ ኣእጋረይ ፈጨቕጨቕ ኢሉ ኣሎ ሓቢጡ ቆሲሉ ገለ መለ ካብ ከረን ኢና ብእግርና። ሕጂ ስለ ናብ ህዝባዊ ግንባር ክኸዳ ደልየን ኢሎም ስለ ዝሓሰቡ ጉዲ ኮይኖም ደሓር ክሪኦ ከለኹ እየ ሕጂ ደስተባስሉ ኣነ ትኽ ኢሎም ኣብዛ እንታይ ሽሙ ኣብዛ ብሎኮ እትዮምና ባዕላዊ ሲቪል ተኸዲኖም ኣብኡ እትዮምና ወታደራት ከዓ ሒዞምና። ኣበየናይ ብሎኮ ተታሒዝካ? ኣብዚ ናይ ከረን ኣብኣ ተታሒዝና። ኣብኣ ምስ ተታሓዝና ሽዕኡ እንታይ ሽሙ ኢሎምና ናበይ ኢኽን ከምዚ ኢልና ኦልሬዲ ግን ጓልካ ጠፊኣ ከምዚ ተባሂሉ ንባባ ከዓ ተነጊሩ ሽዕኡ እንታይ ሽሙ ዝተባሃለ ከምዚ ኢለ እየ ምስ በልኮም በቃ ጥብ ኢሉ መፅዩ ማለት እዩ። መፅዩ ተቐቢሉና ሽዑ ኣቲ ሑማር ናበይ ደሊኺ ገለ ኢሉኒ ባባ። ደሓር ስቕ ኢለ ምክንያቱ ፈሪሐ ከዓ እንታይ እየ ክብል ምክንያቱ ኣይፈልጦን እየ እቲ ጉዳይ ዘለኹ። ካብኡ ሽዑ እንታይ ዝበሃል ገይረ ተቐቢሉና ሽዑ ኢልዋ ትወርዲ ዲኺ ምሳና ንስድራ ኢልዋ እንተ ሓትነይ ኖ ኣነ ኣይከይድን እየ ኢላቶ። ስጉድ እስኺ ትኸዲ ኢሉ ንዓይ ንኸረን ብሄሊኮፕተር ተመሊሰ። ሽዕኡ ሓንቲ ነገር ከይትዛረብዋ ተባሂሉ ምክንያቱ ሕጂ እንታይ ኣሕዲሮም ኣለዉ ስድራይ ጥርጣረ ኣሕዲሮም ኣለዉ። ኣነ ግን ወላ ሓንቲ ኣይነበረኒ ቁሩብ ኣንፈት ወላ ሃለወኒስ ተኣሽሙ ይገበርኩን። ኤኒወይ ግን ጽልዋ ናይ መሓዙትኪ መዓስ ነይሩ ድሕርታ መጽሔት ዝረኣኽላ? እታ ዝተረረት ብድሕሪኣ ምስ ተመለስኩ እያ። ምስ ተመለስኩ እያ እዛ ተሪራ እታ ጉዳይ ማለት። እወ ጸኒሐናኺ እየን ከይከዳ ንሜዳ? እወ ኣይ ጸኒሐናኒ። ቴንክ ዩ። እዚ ቁረስ እዮ ማዕሪተይ ጸኒሐናኒ። ሕጂ ነገር ጥራሕ ኢኻ ዝደሊ ብታ ገዛ ክኸይድ ስለ ዝደለኹ ነገር ጥራሕ ይደልዮም ንኣሕዋተይ በቃ ብዝጠቅም ዘይጠቅም ንወቕዖም ገለ ገብሮም ገለ። ኤኒወይ ምሸቱ ግን ምስ ትርሓስ ተወዲኣ እታ ጉዳይ ቀዳም መፅያ ክዳነይ ወሲዳቶ። ካብኡ ንሶኒ ኢና ክንከይድ ሶኒ ኣቦይ ከዓ ንስመራ ብስራሕ መፂኡ ባባ ኣነ ሽዑ ንክትሞልቂ ዕድል ረኺብኪ ኢኺ። እወ ኣደይ ከዓ ሓራስ እያ ተንቀሳቐስ እውን ኣይትኽእልን እያ። ካብኡ ንትምህርቲ ሰኑይ ንግሆ ንኸይድ። ንሰዓት ተቋፂርና ኢና በዚ ገዛ ወረቐት ዝበሃል ናይ ከረን ብኡ ከይድና ቤት ትምህርቲ። ኣብ ቤት ትምህርቲ ኣቲና ግን ገለ ዝጠርጠረቶ ነገር ነይርዋ ምስለኒ ኣደይ። ነዚ ንእሽተይ ሓወይ መናእሰይ ኪስ ከርኣያ ኢላቶ። ሕጂ እንዳ ፍራቲ የለን፣ እንዳ ሳንታ እንዳ ቤት ትምህርትን ጥቓን ጥቓን እዩ። ካብኣ ሽው ኢሉ መፅእ እሞ ኣነ ልክዕ የእትየየን ኣሕዋተይ ንኣሽቱ እየን የእትየየን ነተን ድንግል ከዓ ዓይነይ ክሕከም ክወፅእ ኢለየን ኪድ ኢለናኒ ክወፅእ ኣብታ ኣፍ ደገ ረኺብና። ናበይ ዲኺ ጥራዝ ረሲዐ ኢለ እንታይ ሕጂ ምሳሌ ደስ ዘይብል ጥርፍ ምስ ኣበልኩ ኮርዩ ሓሪቑ ከይዱ ከይዱ ንሱ ከይዱ። ቴንኪ ማዕሪተይ። ሕጂ ምስ ከደ በቃ ፃዕዳ ጉያ እየ ገቢየ ኣነ። ንሱ ከዓ እወ ትርሓስ ሓሊፋ ኣላ። ትርሓስ ትፈልጦም ከዓ ወድን ጓልን ነይሮም፣ ፅገ ትበሃልን ብርሃነን ዝበሃሉ። ኣነ ይፈልጦምን እየ፣ ንትርሓስ እየ ዝፈልጥ ኣነ። ተቋፂሮም እዮም ንሳቶም። ኣነ ተተሓሒዝና ብሎኮ እዚ ናይ ሓሊም መንተል ኣብኡ በፂሕና። ኣብኣ ምስ በፃሕና ወተሃደራት ኩሎም እዮም ዝፈልጡኒ። ኣጋጣሚ ዕድል ገይረ ግን ዝፈልጡኒ ይፀንሑን ነበልባል ዝበሃሉ ወተሃደራት ሽዑ ግዜ ነይሮም ሓደሽቲ ዝኣተዉ። ንሶም ይረኽቡና። ወዴት ናችሁ ብሉና። እዚ መርዓ ኣለና፣ ሰርግ ኣለን እዚ ኢልናዮም፣ መርዓ ኣለና ኢልናዮም። ኣበይ ኢልና ሓሸላ ኢለዮም። ሽዑ ቀልጢፍክን ተመለሳ ብሉና። እሺ ሕራይ። ሕጂ ኣነ ምሶም ስለ ዝዓበኹ ፀገም ናይ ቋንቋ ኣይነበረንን። እወ ካብኣ ንኸይድ ንእስነት እዩ። ቁርብ ኢና ፍንትት ኢልና እምበር ፃዕዳ ጉያ ኢና ጎይና ዳርጋ። ካብ ዓይኖም ስጋብ ንኽወልሲ ኣይበልናን ከማን። ጉያ ጥራሕ እዩ። ሽዑ ሽሙ ንቀፄታይ ገፅና ተዓፂፍና። ኣነ እሰን እየን ዝፈልጥኦ እቲ መንገዲ ይፈልጦን እየ። ንሰሜናዊ ባሕሪ ገፅክን ኢኽን ትኸዳ? ኖ ኖ፣ ንቃፄታይ ከምዚ እናተጠዊና ንበዓል ኣፍዓበት ገፅና ኢና ክንከይድ። 77 እዩ እዚ። ካብኣ ንኸይድ። ሽዑ ኣብ ሓደ ቦታ ፀኒሖምና ክልቲኦም ደቂ ሓትነታት እዮም ካብቶም ቆልዑት ብርሃነን ትርሓስን። ካብኣ ሽዑ በቃ እዚኦም ከዓ ምሳና እዮም ዝኸዱ ኢላትኒ። ሕራይ ኢለያ። ካብኣ ልብና እንዳተወተፈ ምሽ በቃ እንዳጎይና ኢና ንኸይድ። ንእስነት ኣሎ፣ ህርፋን ኣሎ፣ ሓዝካ ኣሎ። እወ ግልፅ ምልፅ ምባል ኣሎ። ኤኒወይ ቃፄታይ ኣቲና ብፆትና ኣብኡ ረኺብናዮም። ኣብኡ ረኺብናዮም። ኣብኡ ምስ ረኸብናዮም ሽዑ እንታይ ደለኹም መፂኹም ኢሎምና። ክንጋደል ኢልናዮም። ሽዑ ጊደይ ፀጋይ ትበሃል ብፀይትና ሽዑ ኣብኡ ዝክራ ሽዓ ምስ ረኣኳ ከማን ተራኺብና ኣይንፈልጥን ኢና። ሽዑ በላ ሕራይ ዶ ሽዑ ኪድ በለይ ምግቢ ቀርብሎም ማይ ሃብዎም ገለመታት ኢሎም እታ ዝነበረት ናይ ሜዳ ነገር። ካብኡ ሽዑ እንታይ ይብሉና እምበኣረይ ኢሎም ኮፍ ኣቢሎም መግለፂ ገይሮምልና ብዛዕባ ናይ ገድሊ። ገድሊ ማለት ሲ ሃው ዝበለ ገድሊ ማለት እዩ። መከራ ኣሎ፣ ስቃይ ኣሎ፣ ርስሓት ኣሎ፣ ጥሜት ኣሎ፣ ኩሉ ነገር ገድሊ ዝበሃል ሲ ኣብኡ ኣሎ ኢሉና። እዚ ተፃዊርኩም ትጋደሉስ ትኽእሉ ዶ? እቲ ዝተቐበለኩም ኢኹም ድብል። እወ ኢለ። ጥዕምቲ ማዕሪተይ። ካብኡ ይብሉና። ካብኡ ከዓ እንታይ ይብል? ሕጂ ብርሃነ ካልኣይ ግዜ እዩ ዝመፅእ ዘሎ። እኽሊ ኩንታል በሊዕካ ምፃእ ተባሂሉ ተመለሰ እዩ። ኣብቲ ግዜ እቲ ከዓ ከምኡ ዝበሃል ነይሩ እዩ። እንድሕር ተኣሽሙ ኮይኑ እምበኣር ኪዱ ሓደ ኩንታል በሊዕኩም ምፁ ተባሂሎም ምለሱ። ብዕድመ ከዓ ንኣሽቱ ስለ ዝኾንና። ካብኡ ስድራኹም ተመፂኦም ግን ክትምለሱ ኢኹም ይብሉና። ሽዑ ኣነ እንታይ ይብሎ፣ ኣነስ ክምለስ ኣይክእልን እየ ኢለዮም። ቅድሚ ሕጂ ወፅየ ነይረ። እንደገና ከዓኒ ኣቦይ ወተሃደር እዩ። መን በሃል ኣብ ከረን ሓላፊ መን ሽሙ? ሻምበል ፀጋይ። ኣሃ ሕራይ ኮፈል ኢሎምኒ ንዓይ። ንስኹም ግን ስድራኹም ተመፂኦም ትምለሱ ኢኹም ይብልዎም። ሽዑ በቃ ዕግርግር ይብሉ መሳኪን ካሳቶም። ካብኡ ኣጋጣሚ ምሲ ክብል ከሎ ስድራ ቤት መፅየን ናይ ትወዲ ማለት እዩ ናይታ ጓለን ነቲ ወዲ ድየን መስለኒ ንዓ ከዓ ሓፍታ ልምን ልምን ኣቢለንኦም ኖ ኢለን። ካብኡ ደሓን እሞ ደቅና ካብ ኣቦም ንሳትክን ከዓ ንዓኸን ኢለን ናይ ነገር ተኣሽሙሎም። ኖ ኣነ ክምለስ ኣይክእልን እየ ከምዚ እየ ምስ በልክወን ፅቡቅ ትርሓስ ይፈልጣ እየን ትርሓስ ፀኒሐን ኖ ኖ ኢላተን ካሳ። ኣፋንዮመን ምልእ ለይቲ ፈፈው ክብላ ሓዲረን ክልምና። ሽዑ ኖ ኢለ በቃ ንሰን ንግሆ ንቦትአን ከይደን ንሕና ከዓ ኣንጊህና ንሳሕልና ማለት እዩ። ሽዑኡ ኣጋጣሚ ብዙሕ ኣጋጣሚ ተኣኻኺቦም ዝነበሩ በዚ መከላሲ ገፅና ከይድና። ኣብኡ እንታይ ፀንሓና፣ ሓንቲ ካብ ከረን ድመፀት እያ፣ ሓፍታ ደልያ እያ መስለኒ፣ የላን እዩ ከይዳ እያ ኢሎማ። ሕጂ እንታይ ይሰምዕ፣ እዚኣ ኣለኻ ሓንቲ ጓል ሻምበል ፀጋይ ከምዚ ኢላ ከምኣ ምስ ሰማዕኹ ንኔ ገፀይ ተጠውየ በቲ ተሓቢአ እየ። ሕጅስ እሳ ከዓ ተላባ በጃኻ ኢላቶ ከይዳ እሳ ከዓ ይብልዋ። ሕጂ ኣለኹ ከይዳ ይብልዋ። በቃ ቀቢፃ ኤንወይ ከይዳ ከይዳ። ንሕና ከዓ ናይ ምሸት ተበጊስና። ገድሊ ከዓ ተጋደልቲ ብፆትና መስሓቃት ጨርቃናት እዮም። ሳሕል እንታይ ኣሎ ንብሎም፣ ድኳን ኣሎ፣ ገዛ ፓላሶ ኣሎ፣ ከምዚ መደቀሲ ኣሎ፣ ፅቡቕ በቃ። ምክንያቱ ናይ ከተማ ኩሉ ደሎሲ ኣብ ሳሕል ኣሎ እንዳበሉ እንዳተጫረቁ ሳሕልና ኣቲና። ካልእ ስእሊ ሒዝኪ ከወፊርኪ ንሳሕል? ኣብኡ ኣቲና። ሕጂ ደቅሱ ተባሂሉ ንግሆ ተረእኻስ ጥቕጥቕ ድበለ ዓዳይ ጥራሕ። ምሸት ክንኣቱ ከለና ብልጭታ ናይ መጋቦ ድስንኩትዎ ገለመለ ንርኢ ነርና። እንታይ እዩ እዚ? ገርመና። ደሓር እቲ ቁሩብ ከዓኒ እቲአን ሒሻ ገጠር ገለ ርእየን እየን። ኣነ ወላ ሓንቲ ወፂአ ኣይፈልጥን እየ ካብ ከተማ። ደሓር ንግሆ ኮይኑ ቶሚ ንዕ ኺዱ ዶ ሻእነ ዶ ሽዳ ዶ ገለ ዶ እብሉ። ኣብዚኣ ድያ ትበሎስ፣ እወ እዚኣ እንድያ እዛ ሳሕል። ዝሰሓቕናዮ ሰሓቕ ክነግረኪ ኣይክእልን እየ። እቲ ገዛ ረኣቢ ኣሎ፣ እቲ ዓራት ነንሕድሕድና ብሰሓቕ ተፋሒዝና። እዚኦም ኣቕሚጦምና እንድዮም ከይዶም። ተፋሒዝና ሽዑ ተመዲብና በቦታና። ፊተውራሪ፣ ንሕና ምስ ፊተውራሪ ኢና ተዓሊምና። ኣወዳት በይኖም ኣዋልድ በይኖም ኣይነበረን ኣባና። ደሓር እዩ ታሽሙ ገይሮሞ እምበር ፊተውራሪ ደቂ ተባዕትዮ መስርዖም ኣብ ሓንቲ ጋንታ ኮንካስ መስርዕ ኣወዳት በይኖም ኣዋልድ በይኖም፣ ግን ኣብ ሓንቲ ጋንታ ከምዚ ኢና ተዓሊምና። ኣበይ ቦታ ተዓሊምኩም? ኣብ ብሌቓት። ብሌቓት ተዓሊምና። ግን ሽዑ ይገርመኒ፣ ኩሉ ነገር ይድንፅወኒ፣ ግን ነጊሮምና እዮም ኩሉ ነገር ክቕበሎ ከዓ ኣለኒ። እታ ትገርመኒ ግን እታ ከብደይ ቀልጢፋ እያ ጨኪና። ናፍቆት ዝበሃል ሰብ ኣይተሰማዓንን። ከምዚ እንታይ ዝበሃል ግን እንታይ ይታረኽ፣ ኣብ ድፋዕ ክወፅእ ከለኹ ሳእነይ ኣውፅኤ ድቅስ፣ እቲ ጃኬት ኣውፅኤ ድቅስ። ይንቕንቑኒ፣ ተስኢ ኣሉ ምለስ ሳእንኹ፣ ዋእ ሳእንኻ ጌርካ ዶ ድቀስ እዩ? ንፅባሕ ይቕፃዕ። ሽዑ ግን ቀፃሊ ድያ ነይራ እዛ ሕጊ እዚኣ ዋላ ኣብ እዋን ታዕሊም ጥራይ ኢኹም ከምኡ ትበሃሉ ነይርኩም? ኣብታ ታዕሊም ዋላ ምስ ወፃና ካብ ታዕሊም ከማን እኮ ኣይ ናይ ተጋዳላይ መሳእኒ ውፅኡ ክጎዩ ድዩ ሳእኑ ክመልስ ሽዑ ምስ ሳእንኻ ኢኻ ትድቅስ፣ ምስ ዕጥቅኻ ምስ ክዳውንትኻ ኩሉ ታሽሙ ጌርካ ዕጥቅኻ ኣብ ትርኣስካ ጌርካ። ሕጂ ካብኡ እዩ ድጅምር እቲ ትምህርቲ እኮ። ካብ መርፍእ ስጋብ መድፍዕ ዝበሃል እኮ ነዚ እዩ። ምክንያቱ ንእሽተይ እታ መርፍእ ኣረቅስ ክትደቅቕ መዓት እያ። እታ ፈትሊ ንክትጥውያ ተፃጊም ክትጥውያ ክትሰብርያ ከለኺ ከም ስርዓት ክትቕፅዒ። ዘይርስዓኒ ሕጂ ኣብኡ ዝገበርናዮ፣ ሓደሽቲ ምስ ኣተኻ ትቕምቀም ኢኻ ፀጉርካ። ሕጂ ለላዕላይስ ተቆሪፅናዮ ኢና መንገዲ ዳርጋ። ሽዑ ግን ብፆትና ኩሉ ሰብ ክላፀ ክቕምቀም ኣለዎ ኢሎም መቐስ ገይሮም ከምዚ ክቆርፅዎ ከለዉ እቲ ኣስካል ኣስካል ክኸውን ኣብዚ ፀጉሪ ዝመላጥ ኣብዚ ፀጉሪ ዝመላጥ። ሕጂ ትስሕቕ ኢኺ ተረኣኢኻ ዝተሰሓቐ ኢኻ። ሕጂ ሳባ ትበሃል ፔቴጎ ተማሃሪት ስኮላ ጢልያን እያ። እዚ ጀብጀብ ዓይናስ ብክቱር ጀብጀብ ዓይናስ እዚ ቁማል ተበሊዓ እንድያ። እዚ ሲ ጭብ ገይሩ ካብዚ ኣብዛ ዓይና ሲ ጭብ ገይሩ። ሕጂ ኣነስ ጢልያን እያ ትዛረብ ኣግድሳን ሴነፍረጋ እያ። ኣነስ ሕጂ ከምዚአን በጊዕ ክመስል ትብለና። ሽዑ ኣጋጣሚ ክንሸይን ኢልና ኣፍቂድካ ኢኻ ንሽኻ ወላ ፔሪየድ መፂእካ ከይተረፈ ኢኻ ተፍቅድ። ባይዘወይ ክንኣቱ ከለና መጀመርያ ቅድሚ ኣብ ኩሉ መስርዕ ምእታውና ደቂ ኣንስትዮ ዘበልና ኩላህና ዶክተር ሃይለ ምሕፁን ፈቲሽ እዩ እቲና ንሕና ተኾሊልና ኢና እቲና። እወ ተኾሊልና ኢና። ህዝባዊ ግንባር ኮሊላ እያ እቲያትና ንዓና። ከምዚ ስቕ ኢልና ብድሕሬና እዩ ዝፍኑ ኮይኑ እምበር ኣብ ግዜና ከም ስርዓት ተፈቲሽና ኢና እቲና። ካብኡ ሽዑ ንኸደልኪ ኣብ ክንሸይን ኢልና ዝኾነ ፍቓድ ክሸይን ድዩ ወላ ሞዴስ ድዩ ኤቭሪቲንግ ብፍቓድ እዩ። ስጉምቲ ክትከይድ ብፍቓድ እያ። ግን ፀላዕላዕ ኣብለና ነይሩ እቲ ቁምቲ ከምዚ መሓዝ ንዓና ሲ ሕጂ የሐጉሰካ እዩ። ኣብቲ ግዜ እቲ ግን ቁሩብ ክንሸይን ኢልና ምስ ከድና ሽዑ ስባር ላማ ትረክብ እዛ ሳባ። ኣነ ቦቱል ሳባ ኢና። ሕጂ ሰን ብዕድመ በልፃኒ እየን ንዓይ። ኣነስ ንእሽተይ ነይረ ሽዑ። ካብኣ ነዛ ላማ ፍርቂ እያ እታ ላማ እኳ። ማይ የብላ ገለ የብላ ሕኽ ብላትና ቦቱል ላፅያትና። ትላፅይ ዲኺ ደና ንሕራ ኢለን ከዓነ ተላፂና። ቦቱል ፍርቁ ባዕላ ገይራቶ ፍርቁ ሳባ ገይራትላ። ተላፂያ ንኻምሰን። ሽዑ ቦታና ምፅእ ንብል ኣለና። ሰዓት 1 ጥራሕ ምፃእ ተባሂልና። እወ ፎፎ ፀሓይ ሳሕል ከዓ ንበይን ዓይነት እዩ። ፎፎ ኣብዛ መሬት ተቐፂዕና። በቃ ኣነስ ከማን ሓሪቐ ሽዑስ። እቲ ጨጉርና እንድዩ ጨጉርና ደኣ እሞ ከም ድላይና እንታይ ኣለዎ ድዩ ገለመታት ሕጊ እዩ። ካብ ሕጂ ኽን እቲ መሰረት ናይቲ ኣሽሙ ትሕዝኦ እንተደይኮነ ፋሉል ኮይንክን ፅባሕ ንጎ ከዓ ካልእ ይግበር ኢልካ ፎፎ ኢልና ተቐፂዕና። ተቐቢልናዮ መቸም። እንድሕር ተቐቢለየ መቕፃዕተይ ተደልካ ትደጋገም እያ እታ መቕፃዕቲ። ኤኒወይ ወዲእና። ንዕለም ኣብ ታዕሊም እውን ደሓን እንተ ኣሽሙን ኣንፈት ነይርኒ ኣይሰነፍኩን። ስእሊ ኣለኪ ዶ ናይ ጨጉርኺ ቅድሚ ምቑራፁ መጀመርታ? ተላፀኽዋ እሞ ምስ ቦቐለት ኣላ ኣላ እንዶ ቀርባ እየ ግን ካብዚ ናይ እንዳስነዳ ኣውፅኤ ኣለኹ። ምስ ቦቐለ ቤቢ ኣፍሮ እየን ደቀቕቲ እየን ሓፀርቲ። ነብሰይ ሕጂ ግን ከውፅኣ ከለኹ ንዓ ጌገያ እንታ ስእለይ። ኤኒወይ ሽዑ በቃ ተኣሽሚና ኣብኡ ሳምና ይብልናን ብሑፃ ኢና ንሕፀብ ነብስና። ደይርስዓ ሕጂ ተሰዊኣ ኣላ ሮዛ ትበሃል ብፀይትና ነይራ። ሑፃ እዚ ሑፃ ሓመድ? እወ ኣብቲ ሩባ ረቡዕ ረቡዕ ኢኻ ትሕፀብ ባህሊ ሸዓ እያ ደላ። ሽዑ ንኸይድ መኣዛ ድብላ ኦፕሬተር ነይራ ሕጂ ንሳ ከዓ ምሳይ ነይራ ንኣሽቱ ኢና ነርና። ንሳ ትሓፅበና ከመዴና በቃ። እሞ የፅርየኩም ነይሩ ነብስኹም? በቃ ሳምና ዳ እንታይ ዋጋ ኣለዎ? እዚ ቆርበት ክሰተተተተተት እዩ ድብል። ተይዛረብ ኣለኹ። ፊኖ ሑፃ እዩ። ተሓርፋፍ ሑፃ ደይኮነስ ፊኖ ሑፃ እዩ። ብሕጉጥ ኣቢላ ካብቲ ተኣሽሚያ ተውፅኦ። ኣብቲ ትሕፀባሉ ዘለኩም ሩባ። እወ ሽዑኡ ፍሕፍሕ ትብለካ በቃ ፅሩይ ኢኻ ትብል። እቲ ፀጉርካ ከዓ ሳምና የለን ማይ ጥራሕ ኢኻ ትሕፀቦ። ባህልላ ረቡዕ ተኣሽሙ ትገብር። ከምዚኣ ኢልና ታዕሊምና ተኣሽሚና ኣብ ታዕሊም ፅቡቅ ተኣሽሚ እዩ ነይሩና። ግን ከቢድ እዩ ንክትገልፆ። ደይርስዓኒ ሕጂ ምግብናናስ ካብዛ ፍንጃለይ ቁሩብ ዕብይ ድብላ ታኒካ መፅአን ነይረን ፀባ። ሳልሳይ ዓለም ድዩ? ፀባ ናይ ኖ ኖ ፈሳሲ እየን። ሕጂ ምስ መፃ መጀመርያ ከዓ መጋቢት እየ ኣነ ክፍት ክፍት ኣቢልና ኣብዛ ድስቲ እትው ነብለን። እስኪ ነተን ፀባ። እወ ኣብታ ድስቲ እትው ምስ በልናየስ ብትኽትኽትኽትኽ ኢለን በቃ። ምጥፋእ መሃይምነት ከዓ ሸዓ ከዳ ነይረን ብፁህና ንመጀመርያ እየን። ብትኽትኽ ኢለን ርእይ ተበልካ መራሒ መስርዕና እዮብ እንታይ ደኣ እዩ እዚ ይብለኒ። እንድዒ እዚኣ ኣእቲናያስ ከምዚኣ ኮይና። ደሓር ስለያ እውን ስለ ዝመፁና ንኣሽቱ ቆልዑ ስለ ዝነበሩ ናይ ጃሱሳት ኩሉ ብጥንቃቐ እዩ ዝተሓዝ ነይሩ። ደሓን በላ ሰዓት 1 መፃ ኢለና ግን ኣይጓሓፍን እዩ ሜዳ ትሰትዮ ኢኻ ሰቲናዮ። ወላ ሓንቲ ከዓ ኣይገበረክንን? ወላ ሓንቲ ከዓ የብልናን። እታ ሃንዛ ንእሽተይ ስንቀጥ እምኒ እዩ ስጋብ ድረስን መዓት ግዜ ዝወስደልካ እቲ እምኒ ኣብኡ ሃንዛኻ ጌርካ ንዓ በልዐን እየን ክኸዳ ዘለወን። ንሕና መሃይምነት ተማሂርና ስለ ዝኾንና ፖለቲካ ትምህርቲ ጥራሕ ኢና ንወስድ ነርና። ሰዓት 1 ኣኺላ ከይድና ተቐፂዕና። ሕጂ ምሽ ኣለኪ እንታይ እዚ ኢኻ ትብል? እንታይ እዚ ጌርካ ኢልካ ቅፅዕ፣ እዚ ጌርካ ኢልካ ቅፅዕ፣ እዚ ጌርካ ቅፅዕ። ሽዑ ኣነስ ደይርስዓንስ ንእዮዋ እንታይ ኢለዮ? ስማዕ እንዶ ኢለዮ። ስቕ በል እስከ ንእሽተይ ኢኺ ማንጁስ ኢሉኒ። ኣነ ማንጁስ ኣይኮንኩን። ማንጁስ ኣይኮንኩን ኣነ ክጋደል እየ መፅየ። ግን ፀባሲ ፀባ ባዕላ እንድያ ከምኣ ኮይና። ባዕላ ካብዚኣ ኢኺ ትመሃሪ ስነ ምግባር ኢሉኒ። ኦኬ ኢለ በቃ ተኣሽሙ ገይረ ተቐቢለዮ ንኩሉ ነገር ኤኒወይ። ካብኡ ሓደ መዓልቲ ንምሩኻት ክንርኢ ኢሎም ሒዞምና ከይዶም። ምሩኻት ክንርኢ ኢልና ምስ ከድና ምሽ ኣለኪ ሕተትዎም ተሓትዎም ገለመለ ተባሂሉ ኣነ ኸዓ ኣነሲ ኢሎም እዚ ኩናት ውዒልኩም ክትመፁ ከለኹምሲ እንታይ ኮንኩም ኢኹም ከ ሆ ትብሉ? ምሻለኪ እንዳ ጨፈሩ እዮም ዝመፁ። በቃ ከምዚ ፓሳጆ መስከና፣ ፃዕዳ ኣንበሳ ቀቲልና ኣብ በረኻ ውዒልና ገለ ንብሎ ከምኡ እንዳበሉ እዮም ዝኣትዉ ዳርጋ። እቶም ተጋደልቲ እዮም ከምኡ እንዳበሉ ዝኣትዉ? ኖ ኖ፣ እቶም ወተሃደራት እምበር ኣብ ኩናት ምሽ ውዕሉ መዓት እዮም። ምሻለኪ ወንበዴ ዶ ኢልካ ጭፈራ ዝክብሎ ዶ ይክእል መዓት እዮም ሆ ድብሉ። ከምዚ ሕጂ ዋላ ኣብ ቴሌቪዥን ኣንዎ ንሪኦ ዘራፍ ዶ ገለ ዶ። ሽዑ እንታይ ኢለን፣ ፈልጠኪ እኮ ደሓን ኢለኒ ንዓሾ። ፈልጠ ምስኦም እንዲ ዓብየ ፈልጠኪ እኮ ንዓኺ ኣቦኺ ወታደር እዩ ምሽ፣ ስለምንታይ ከምኡ ትብሊ ኣለኺ ኢለኒ። ክሓተካ ስለ ዘለና ሓቲተካ ኣለኹ ጥራሕ ኢለ ኣነ። ደሓር ግደፍዮ ግደፎ ኮፈል ኮፈል ኢልዎ እቲ ብፃይና። ሕጂ ጓል ወተሃደር ምዃነይስ ዳርጋ ኩሉ ሰብ ፈሊጥኒ እዩ ከማን ሽዓኣ። ጓል ሻምበል እውን እወ፣ ደሓር እያ እታ ጓል ሻምበል እንዳ ሕጂ። መዓስ መፅያ ጓል ሻምበል ትብል ሳጓ? ጓል ሻምበል ኣብ ታዕሊም እንድያ፣ ኣብ ታዕሊም እያ ጓል ሻምበል። ኣብ ታዕሊም ከለና ግን ባባ ይማረኽ። ኣብ መዓስ ዓመተ ምህረት ማለት እዩ? 77 እዮም ከረን ክትሓዝ ከላ እታ ናይ መጀመርያ። ኣብ ታዕሊም ካ ንሕና ብዙሕ ፀኒሕና እኮ፣ ነዊሕ ፀኒሕና ኢና። ካብኡ ሽዑ ኣጋጣሚ ዋርድያ ነይረ፣ እንዳ ሲዲ ዝበሃሉ ነይሮም፣ ክሓልፉ ይረኽቦም። ዝኾነ ሰብ ከዓ ኣይተዛርቡኒ ካብ ማዕተ ዓለም። ሽዑ ሰላም እብሉኒ፣ ሰላም እብሎም። እጂ ሓንቲ ጓሎም ፈልጣ ስለ ዝነበርኩ መማህርተይ ስለ ዝነበረት፣ ከመይ ደሓን ድዮም ስድራና ኸ ኢለ ንመጀመርያ ግዜ ሓቲተ ሽዋ። ኣቦኺ ተማሪኾም። ሕጂ እታ ብፀይቲ ምሳይ ዝነበረት ሰሚዓ ኣላ። ዋ እብላ ፅቡቕ ኢለ ስቕ በላ ስቅጥ። ሽዑ ንዚ መርሓ መስርዓይ ትነግሮ ንእዮባ ትነግሮ እዮባ። ሽዑ እንታይ ብለኒ ሃንደበት ጓል ምሩኽ ብለኒ። ሕጂ ኣስቅጥ ኣቢለ። ከይትለግብታ ሳጓ ፈሪሕካ። እዋ እንታ እዋኑ ሓደ ሰሚዕዎ እንታ እዋና ኸ ነጊራቶ ኢለሲ ብውሽጠይ እውን ሕማቕ ሰሚዕኒ። ከምኣ ብለኒ ኣስቅጥ ከምኣ ብል ኣስቅጥ እንዳበልኩ መቸም ኣጥፊአያ ብጓል ሻምበል ቀፂላ ማለት እዩ። ጓል ሻምበል እውን ሽዑ እያ ንወፂኣትኪ? ጓል ሻምበል ሽዑ እቱ ምስ በልኩም እየ ለጊባትኒ። ጓል ወታደር ምዃነይሲ ዝፈልጣኒ ስለ ዝነበራ እታ ሓንቲ ሓንቲ እንዳነገረት ኣብኣ ከለዋ ጓል ሻምበል ኢሎም። ካብኡ ሽዑ ምውዛዕ መፂኡ ተወዚዕና። ካብ ታዕሊም እንዳ ሕርሻ በፂሐኒ ሽዑ። ኣበይ ቦታ? እንዳ ሕርሻ ድርፎ በፂሐኒ። ድርፎ በፂሐኒ። ኣብኣ ከለና ሽዑ ናበይ ንኣቱ? ብኸረን ኣቢልና ኢና። ብኸረን ኣቢልና ከረን ንኣቱ። ኣብ ከረን ታሽ ምስ በልና ካብ ቦታና ንኸይድ። ሕጂ ኣብኣ ከለኹ ገዛይ ስለ ዝፈልጦ ዝነበርኩ ታሽሙ ኣብኡ ተኸድኩ የለውን ስድራኺ በዚ ገጾም ከይዶም ገለ ኢሎምኒ። ግን ደልየ ረኺበዮም ነቶም ስድራይ። ምክንያቱ ብጣዕሚ እዮም ተኸላቢቶም እዮም። ወላ ሓንቲ ነገር ከይሓዙ እዮም ከዓ ወፂኦም ፋሕፋሕ ኢልዎም እዩ ኩሉ ነገር። ኤኒወይ ግን ረኺበዮም ሪአዮም ብኽያት ጥራሕ ኮይኖም ገለ መተቱ ኣሕዋተይ ኩሎም ደቀቕቲ እዮም። ኣብቲ ስእሊ ኣለኪ ከማን ኣብታ ግዜ እቲኣ ዝነበርዎ ዕድሚኦም ማለት እዩ። እወ እወ በዚ ዕድመ እዚ እየ ገዲፈዮም ወፅየ። ደሓር ኣነ ቦታይ ከይደ ማለት እዩ። ድርፎ ከይደ ኣብ ድርፎ ተመዲብና። እዛ ኣብ ድርፎ ኢዮቤል ሃይለ ትበሃል ኣጋር ሓኪምና ነይራ። ወዲ ቀሺ ንምሮ መራሒና ነይሩ። እዛ ሂዋን ጊታሪስት ምሳይ እያ ነይራ። ኣብኡ ሽዑ ተመዲባ ሕርሻ። እዛ ሕጂ ጊታሪስት ደላ ሄዋን ገብረ ህይወት ኣብኡ ነይርና ማለት እዩ። ኣብ ድርፎ ካብ ድርፎ ሽዑ ድሕሪ ቁሩብ ኣዋርሕ ተቐይረ ንሰሎሙና መፅየ ማለት እዩ። ምስ ወላዲኹም ተራኺብኩም ነይርኩም? እወ ምስ ወላዲና። ሕጂ ካብ ሰሎሙና ብጦፍ ስራሕ ነይሩ። ኣብኡ ከለኹ ሽዑ እንታይ ይብሎ እሞ እንድሕር ጦፍ ከይድ ኣለኹ ሲ ከረን ዶ በፂሐ ክመፅእ ይብሎ ነቲ ብፃይና። ኪዲ ድሓን ንብለኒ ከይደ ከይደ። ካበይ ተበጊስኪ ንኸረን መፂኺ? ካብ ድርፎ እየ ተበጊሰ። እወ ሕጂ ኣብ ዕላ በርዕድ እንታይ ፀገም ኣጋጢሙኒ ነይሩ? ኣብ ዕላ በርዕድ ቆራሪፅካ ስለ ትኸይድ እግሪ ትውስኸሉ ማኪና ከም ድላይካ የለን። ኣብ ዕላ በርዕድ ሽዑ እንዳ ሕርሻ ኣቱ። እንዳ ሕርሻ ምስ ኣተኹ በሊ ተጠንቀቂ ጀብሃ ስለ ዘለዉ ኣርማ ኣላትና ናይ ህዝባዊ ግንባር ተጋዳላይ ኩሉ ግበራ እያ ትበሃል። ንዓኣ ግበርያ እብሉኒ፣ ሕራይ ኢለ እንተኣሽሙ እንዳበልኩ ሕጂ ይወፅእ፣ ምስ ሓንቲ ብፀይትና ወፅእ። ኣብኡ ዝነበረት ኣባል እያ። እንዳ ግራብ እያ ከማን ነይራ። እንዳ ግራብ ንወፅእ እሞኒ ዕጥቂ ከዓ የብልና፣ ናይ ሓዝናዮ እንዳ ዕጥቅና። ውፁ ምስ በልና ጨናሕናን ጀብሃ ይሕዙና። ይሕዙና፣ ደው ኣቢሎም ኢድክን ንላዕሊ ይብሉና። ዋ፣ እንታይ ዳ እዩ ዝኸ? ብላ፣ በቃ እንታይ ዳ እሞ ክንገብር ኢና? ኣነስ በቃ ኣነ ኢደይ ልዕልን እየ ኢለ። ዕጥቂ የብለይን። ኢደይ ልዕልን እየ። ኣይነ ልዕልን ኢና ኢልና ስቕ ኢልና ንዓኻ እኮ ይብለና። ዋ፣ ኣንታ እሞ እንታይ ክንገብረካ? እንታይ ካብ መን ኢኻ ከስኻ ገለ ትብሎ ሕጂ ንሳ? ቁሩብ ካባይ ትርር ዝበለት እያ በቲ ዕድመ። ሽዑ ናይ ዝኾነ ኩን ኣይግድሰኪን እዩ ይብላ። ሕጂ ብፁዕና ብላዕሊ ርእዩና። እንዳጎየዩ መፁ። ማለት ጎዮም እዮም መፂኦምና። ንሕና ይረኣናዮምን በየን ከም ዝነበሩ፣ ግን ብላዕሊ እዮም መፂኦም። መፂኦም ብረቶም ዓሚሮም ደው በሉ ብሎም ሕጂ ንዕኦም። ክልተ እዮም ንሶም። ብፁዕና ከዓ ሽዱሽተ ደገለም ነይሮም። ኢድካ ንላዕሊ ብሎም ንዕኦም። ይብልዎም፣ ኢዶም ንላዕሊ ይገብሩ። ውሕ ከይብል ጃክ ኢለካ። ይገብሩ፣ ዕጥቆም ፈቲሖም ገለመለ ተኣሽሙ ይገብሩ። ያላ ልዕሎ እቲ ብረት ይብሉና። ንሕና ንዖም ማሪኽናዮም ሽዑ። ናብቲ ዝግብኦም ቦታ ኣብፂሕናዮም ማለት እዩ። ካብኣ ኣጋጣሚ ኤሌክትሪ መፅያ ናይ ምሸት ንኸረን ከይደ ኣነ ማለት እዩ። ከይረ ናብ ስድራይ ረኺበዮም፣ ተረጋጊኦም ቁሩብ ፀኒሖምኒ። ሓትነይ ካብ ኣስመራ ትራንስፖርት የለን፣ ብእግሪ እያ ንታሽሙ መፅያ ንባባ ክትሪኦ ማለት እዩ። ኣብኡ ተራኺብና ሽዑ እምበኣረይ ኣቦኺ ኣብዚ እንድዩ ዘሎ ትብለኒ ኣደይ። ኦኬ ሕራይ ኢለ ከይደ ኣብቲ ሓለዋ ስራ። ሓለዋ ስራ ከይድና ሓትነይን ኣነይን ከድና። እሳ ኣዘራሪባቶ ኣትያ ዕሊላ ገለ ብኽያ ጥራሕ ኮይና ካብኡ ሽዑ ኣነ ኣትየ ማለት እዩ። ኣትየ ኣነ ንመጀመርያ ግዜ ወላዲየይሲ ጭሕሚ ገለ ሪኤሉ ይፈልጥን እየ። ወተሃደር ስለ ዝኾነ ኩሉ ግዜ ዚቱ ምስ ተላፀየ እዩ። እንታይ ሽም ገይረ ይፈልጥን እየ። ስእልታቱ ኣሎ ኣብዚ። ሕጂ ሰንቢደ ብኽያ ጥራሕ ኮይና። ካብኡ ናይ ብሓቂ ማለትሲ ምስ ረኣኽዎስ ቁሩብ እንታይ ሽም ሒዝኒ። እዋይ፣ ከምዚ ርእየዮ ኣይፈልጥን እየ። ጨሓሒሙ ገለ መለ። ኣጋጣሚ ማህረምቲ ከዓ ነይርዎ ሽዑ በዚ ናይ ኢዱ ገለ። ሽዑ ሓቒፉ ስዒመኒ፣ ተሰዓዒምና ገለ ምታት፣ ይርጋ ጓለይ ገለ ምታት ኢልኒ። ይህ ሕማር ኢልኒ፣ ስቕ ኢለ ሳይዳ ሓቒፉ ስዒምኒ፣ ገላቢጡ ስዒምኒ፣ ግን ናይ መጨረሻ ኢና። እወ። ሽዑ ኣብ ውሽጠይ ገለ ነገር ተሰሚዕኒ ኢልኒ፣ ሽዑ ኮፍ ኣቢሉ፣ ይርጋ ጓለይ ኢልኒ። ኣቲኺ እንዲኺ፣ ክትጋደሊ ኣቲኺ እንዲኺ፣ ሸጥ መዓንጣ ወለቕ ዘለቕ ከይትብል ኢልኒ ሽዑ። ድሕሪኡ ተራኸብኩምን? ናበይ ከይድኪ ሽዑ እስኺ? ሕጂ እቲ ቃላት ዘረብኡ ኣይርስዖን እየ። ስቲል ስጋብ ሕጂ ግዜ ኣለዎ፣ ይመፀኒ እዩ፣ ረኣየኒ እዩ። ኣተባቢዕኒ ናይ ብሓቂ ማለስ ኣይተፀበኽዎን። ወላዲየይሲ ካብቶም ፍሉጣት ወተሃደራት ገለ ይበሃል ስለ ዝነበረ እንታይ ይገብር ኣነ ኣቦይ ኣይፈልጥን እየ ነይረ ባባ። ግን ካብቶም ሓለፍቲ ዓበይቲ ስለ ዝነበረ ኣብቲ ግዜ እቲ ኣፀናኒዕኒ ናይ ብሓቂ። ምክንያቱ ኣነ ንሜዳ ምስ ወፃኹ እውን ንባባ ተዓጢቖምሉ እዮም ነይሮም። ጓሉ ፈሊጡ እዩ ሜዳ ሰዲድዋ ዶ ገለ ኢሎም ብዙሕ ሽግር ገይሮምሉ ነይሮም እዮም። ወተሃደራት እውን እንተሃላሉ። እወ፣ ህዝባዊ ግንባር እያ ባዕላ ኣውፂኣታ ዝበሃል ዘረባ እውን ነይሩ። ብዙሕ ነገር የሕሊፉ። ኤኒወይ ግን ሽዕኡ በቃ ኣጆኺ፣ ኣጆኺ ትብዒ፣ ሸጥ መዓንጣ ስረኺ ከይትፈትሒ ኢለኒ ዘይርስዖ። ነዊሕ ዶ ፀኒሕኩም ምስኡ ዋላ? ኣዕሊልና፣ ኣዕሊልና ኢና፣ ብዙሕ ኣዕሊልና፣ ኣቦን ጓልን ምኽርታት እዩ ለጊስለይ፣ ክተብዕ ከም ዘለኒ፣ ክነፍዕ ከም ዘለኒ። በኹሪ ገዛ ኢኺ ምሽ? ኣነ በኹሪ እየ። ብትሕተይ ሸሞንተ ኣለዉ። ኣብ ትሕተይ ሰለስተ ወዲ ኣለዉ። ካብኡ ሓሙሽተ ኣዋልድ ኣለዋ። ኣነ ሻድሸይቲ። ካብ ካልእ ሰበይቲ፣ ቀዳመይቲ ሰበይቲ ነቦይ ከዓ ዝወለዳ ሓንቲ ኣላትና። 10 እዩ ወሊዱ ባባ። ወሊዱ እዩ ናይ ብሓቂ፣ ግን ኣይቀፀለን። ብድሕሪኡ ኣይተራኸብናን፣ ምስ ባባ ተፈላለዩና ማለት እዩ። ተፈላለዩና፣ ገዛና ከይድና፣ ነታ ሓትነይ ኣፋኒናያ፣ ኣነ ከዓ ንቦታይ ተመሊሰ ማለት እዩ። እወ። ተመሊስና ካብኡ ሓንሳብ ኣይፀናሕናን። ቀፃሊ ኢና ንመላለስ። ሕጂ ሓደ ግዜ ዘይርስዓኒ፣ ኣነ ንወዲ ኣፈወርቂ ይፈልጦን እየ። ዝኾነ ሰብሲ ኣይፈልጦን እዩ ኣብቲ ግዜ እቲ ከማን ነይሩ። ሕጂ ደይትርስዓኒ ግን ድርፎ መድሃኒት ክነምፅእ ንፍልፍል ኣጋር ሓኪም ስለ ዝኾነት ዮቤል ካብ ድርፎ ብርእሲ ዓዲ ቢልና ኢና ንዛግር ንኣቱ። ካብ ዛግር ሽዑ እንደገና ንታሕቲ ንወርድ ንፍልፍል። ንፍልፍል ወ ሕራይ እና ከይድና። ሕጂ ጥሜት ነይሩ ናይ ብሓቂ ግዜና ብጣዕሚ ጥሜት ነይሩ ማለት መግቢ ሕፅረት ነይሩና እዩ። ሕጂ ኣቲና ኣብኡ ሰብ የለ ኦም የለ ኩሉ ሰብ ተኣሽሙ ኮይኑ እዩ። እቲ ዝርካቡ ከዓ ሓደ ክልተ እዩ። ሕጂ ድንሽ ኣብቲ ፍሉይ ጉዳይ ነይሩ ኣይፀንሐናን ገለመለ። ናብተን ጀማሂር ከድና ድንሽ ሂቦም ኣኼባ ድዩ ገለ ነይርዎም እቶም ጀማሂር መስለኒ። ድንሽ ሂቦም ኣብቲ ህድሞ ኮይንክን ኣብስልኦ ተጠቐማሉ እብላና። ኦኬ ኢልና ሕራይና ሒዝናዮ ንኸይድ። ሽዑ ዝኾነ ፍሉይ ጨና ናይ ምግቢ ግን ጨኒና። ዮቤል ንፍዕቲ እያ ማለት በላሕ እያ ከዓ ካብ ቀደማ። ኣቲ ጓል ሻምበል ትብለኒ፣ እዚኦም ሲ መግቢ እኮ ይጨንደሎ ኣብቲ ውሽጢ ትብለኒ። ምክንያቱ ሲ ከምዚ ምሽ ኣለኪ ወልፊ ዘለናስ ነቲ ሽታስ ስሒብናዮ ኢና ከምኡ ዓይነት ጨናስ እንድዒ እንታይ ኣትያታ ኣይፈልጥን እየ። ናይ መግቢ ከ ኣሎ፣ ጥሜት ከ ኣሎ። ጥሜት ኣሎ፣ ጠሚና እኒና። ሕጂ ድሓር ንዓናሲ ገለ እንዳጨነወና ከሎስ እዚ ክህባና ገለምታት እሞ ሕጂ ብሲልካ መዓስ ኢና ክንወርድ? ምስ ክንደይ እዚአን ኣህባይ እንዳተጓየና ኢና ከዓ ሓሊፍና። እቶም ጉሪላ እቶም ተኣሽሙታት ክንደይ ሽግር እዮም ዝገብሩልካ መንገዲ ክትሓልፍ ከለካ ዓጉቱኻ ገለመለ ክትኩስ ኣይትኽእልን ኢኻ በቲ ፀላእ ስለ ዘሎ ከዓ እዚ ኩሉ ሓፀልፀል ኢልና መፂና ገለ ትብለኒ። ሕጂ ንዕናይ ደሓን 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 ንዕናይ ንዕናይ ጥራሕ ብላ እቲ ጥሜት ኢኻ ዝረኣየና ዘሎ። እተን ደናንሽ ሂባትና ሂበናና ድስቲ ሂበናና ፀለሎ መስል ድንሽ መዓኮር ማለት እዩ። ኣብቲ ህድሞ ኣቲና ኣብቲ ህድሞ ኣቲና እቲ ቀላሚንጦሲ ጢቅ ኢሉ ምንካስ ኣቢና ተደፊርና። ኡፍ ናይ ቀደም ሓዊ ከዓ ዝሓመኾሽ ነይሩ ኡፍ ክንብል እዚ ገፅናሲ ተተረኣኢና ኢና ንስሕቕ። ኣነ ኡፍ እብል ንገፃ እሳ ኡፍ ትብል ንገፀይ ገለ ኢና ንመስል። ካብኡ ሽዑ ሰተት ኢሉ በቃ ቁርብ ጠሽጠሽ ኢልና እዩ ምውቕ ኢላ እታ ድስቲ ምኡፍ እዩ ግን ወዲ ኣፈወርቂ ኣቱ። ሕጂ ኣነ ኣይፈልጦን ወዲ ኣፈወርቂ፣ ዮቤል ግን ትፈልጦ እያ። ሽዑ እቲ ኢሉስ እንታይ ትገብራ ኣለኽን ይብለና። በቃ እንድዕሎም እቲኦም ጀማሂር ኣነ ኸዓ እቲኦም ጀማሂር ሲ ዝብላዕ ይብልናን እንክነ እዚ ብሲልክን ብልዓ ኢሎሙና። ናበይ ትኸዳ ኣለኽን? ጦፍ ንኸይድ ኣለና መድሃኒት ክነምፅእ ትብሎ ጓል ዮቤል። መሽኮት ኢላ ውፅእ ትብል ሽዑ እሳ። ሕጂ በቲ ደገ ኮይና ንዕንዕ ትብለኒ። ሕጂ እንታይ ተራእየኒ ኣነ ኸዓ? ሕጂ ኸዓ ጀብሃ መፂኦም ሕጂ ኸዓ ጀብሃ ኸዓ መፂኦም ማለት እዩ ክሕዙኒ እዮም ኢለ ብሓንጎለይ ሕጂ ነግፈረግ ድብል ዘለኹ። ሕዝ ኣቢሉ ስቕ ኢልኪ ጥራሕ ኡፍ ንበል ከባህለኪን እየ ኢሉ ተደቢሩ ክልተ ግዜ ኡፍ ኡፍ እብል። ካብኡ ሽዑ ምስ በሰለት ግን ፅዋዕኒ ኢልና ውፅእ እብል እትው ኢላ ነዛ ድስቲ ግምጥል ተብላ ነዘን ድንሽ ኣብዛ ኩሽና ቁፅር ኣቢልና ንዕናይ ኢላ ነዚ ዕጥቅና ዕጥቅጥቅ ኣቢልና ንዕናይ ውፅኢ ኣንቲ ተኸይና ንዕናይ እየ ድብለኪ ዘለኹ ድሓር ከዓ ዝነግረኪ እየ ትብለኒ። ወፂና ቁሩብ ምስ ከድና ጀብሃ ድዮም ንብላ ሽዑ። ኖ ኖ እንታይ ጀብሃ ደኣ እዚ እንድዩ እቲ ወዲ ኣፈወርቂ እዚ ደይት ነገር እንዳ ነበርኪ ፅቡቅ ገይረ ክሪኦ ኣይ ብሓሙኽሽቲ ልበይ ጠፊእኒ ነይሩ ንብላ። ሽዑ በቃ እንታይ ሽሙ ኮይኑ ሰሚዒኒ ምሽ ኣለኪ ተኣምር ኮይኑ ሰሚዒኒ ኣነ ርእየ ኣይፈልጥን እየ ብወረ ጥራሕ ኢና ንሰምዕ። ንሳ ግን ኣብ ገለ ኣኼባ ግዲ ሪኣቶ እያ ነይራ መስለኒ ኢላሃኒ። ካብኣ ድነፈርና ነዚ ደይበሰለ ድንሽ ዓጨቕ እንዳበልና ፍልፍል ኣቲና። እኳ ከይበስለልክን። ደይ ቁሩብ ይመይቁ ግን ወላ እንዳፈሰኻ ድዩ እንዳጠረጥካ መቸም ባፍ ደኣ ይሰኣል። ኢልና ፍልፍል ኣቲና ኣቲና ካብኡ ሽዑ ኣፋውስና ሂቦሙና ኣብኣ ናይቶም ሕክምና ቁሩብ ረኺብና ሩዝን ሳልሳን ነቶም ሕሙማት ሩዝ ውግኣት ከ ኣለዉ። እታ ማይ ፈሊሓ ሳልሳ ኣትያታ ሩዝ ኣትያታ ካብኣ ንእሽተይ ተቋዲስና ሓዲርና ንፅባሒቱ ተበጊስና ማለት እዩ። ተበጊስና እንታይ ሽሙ ንድርፎና ማለት እዩ። ድርፎና ከይድና ኣብኣ ተኣሽሙ ጌርና ምስ ህባይ እንዳተቃለስካ ኢኻ ትሓልፍ። ብጣዕሚ እዮም ዘሸግሩኻ ህባይ። ካብኣ ሽዑ ኣይፀናሕኩን ንሰሎሙና ተቐይረ ከይደ ማለት እዩ። ኣበይ ተመዲብኪ ሽዑ? ሰሎሙና ሕርሻ። እንዳ ሕርሻ። ሕጂ ኣብቲ እንዳ ሕርሻ እንዳ ድርፎ መጀመርያና ስለ ዝኾነ ዛባ ድበሃል ንመጀመርያ ግዜ ሽዑ ይርኢ ኣነ። እቲ ዛባ ሕጂ ካናለታት ተገይሩ ከም ስርዓት ተኣሽሙ ገይሮም። እወ እዩ። ሕጂ ለይቲ ብላምፓዲና ኢና ነስትዮ ማይ። ሕጂ ረኣዮ ኣስትዮ እብሉና ምሽ። ኣነ ብጠጠውካ ከም ዝድቀስ ሽዑ እዩ ተረዲእኒ። ከምዚኣ ኢልና ነታ ዛባ ረጊፅናያስ ንቕፅ። እዚ ማይ ነዚ ኩሉ ተኣሽሙ ሕርስ ርስ ርስ ኣቢሉ ነዚ ካናለታት ጥዋዕዋዕ ኣቢሉ። ዝከታተሎ ስለ ዘይ ኩሉ ዋ ደቂስና እኒና ብደውና። ካብኡ ሽዑ ርኢ ተበልካ ክንዕርዮ ከዓ ኣይንኽእልን ኢና። ኣይተ ደሓን ፅባሕ ራኸበና ጥራሕ ተባሂሉ ንፅባሒቱ መቕፃዕትና ኣይግድን እዩ። ምክንያቱ ጌጋ ኢና ጌርና። ኤኒወይ እቲ ለሚድዎ ድሓር ግን ዘእዳውና እቲ ኣፍራዛ እዚ ቆሲሉ እዚ ማይ ሞዒጉ ገለ ነይሩ ለሚድዎ። ካብኡ ንሰለሙና ተቐይረ ማለት እዩ። እዚ ኣብ ሰለሙና እንዳ ሕርሻ ኢና ነርና። ኣጋጣሚ ከማን ሽዑ ናይ 77 እዛ ናይ ሰዲና ኩናት ተጋጠመትላ እሞ ብዙሓት ውግኣት ተኣሽሙ ምዝላቕ ዘጋጠመትና። እወ ሽዑ 77 ሽዑ ንሳቶም ውግኣት ብብዝሒ ንሰለሙና እዮም ከማን ንመፁ ንሕግዝ ነርና። ከማን ኣብቲ ሕክምና ከይድና ክዳን ንሓፅብ ክንገብሮ ዝዓቕምና ንገብሮ ንገብር ነርና። በዓል ነቢያት ትበሃል ጓል ሰንበል እያ ከማን። እሳ ኣፈሊጣ እምበር ኣነ እኳ ፈልጣነ። ንስኺ ምሽ ጓል ኣቦይ ሻምበል ፀጋይ ኢኺ ኢላትኒ። እወ ኢላ። ኣብዚ ዲኺ ደለኺ ገለ ኢላትኒ። እወ ኢለ። ያ ሓኪም እያ ነይራ እሳ ኣብኡ። ኣብኡ ሕክምና ነይሩ ካብቲ ትርፊ ናይ ሰዓትና ማለት እዩ። ሙሉእ መዓልቲ ተኣሽሙ ትገብር። ኩሉ እቲ ፍርያትና ከዓኒ ንሕክምናን ንሳሕልን እዩ ዝወርድ። ጉዕ ነፍሪ ነርና፣ ኣራንቺ ነይሩ፣ ባናና ነይሩ፣ ፓፓየ ብጣዕሚ ፅቡቅ። ኣነ ስጋብ ሕጂ ክገልፆ ዘይክእል እቲ ዛራ ማይሲ ሕጂ ድሕሪ ናፅነት ከይዶም ስረኣኽዎስ ናይ ብሓቂ እየ ሓዚነ። የለን እቲ ኣብቲ ሑፃ ድወደቐ ኣብቲ ዛራ ማይ ድወደቐ ዕንቁ ከይተረፈ ኢኻ ተልዕል። ንፁህ ክፀሪ እቲ ማይ። እወ መሓዚ ማይ ብጣዕሚ እዩ ፅቡቅ ነይሩ። ኩሉ ዓይነት ታሽሙ እዩ ነይርዎ። እቲ ሕርሻ ደፍሪ ነይሩ ብሙሉእ ኮሚደረ ይትበሊ ካውሎ ይትበሊ። ሕጂ መግብና ዳርጋ ንሕና ደሓን ኢና ነርና ሽዑ። ምክንያቱ ኣራንቺኻ ትበልዕ፣ ካውሎ ጥጥቕ ኣቢልካ ኮሚደረ ግብርግብር ኣቢልካ ትበልዕ። ደሓን ኢና ነርና። ደሓር ኣብኡ ነዊሕ ፀኒሕና። ብተደጋጋማይ ከማን ዓሶ የጥቅዓኒ ነይሩ ሽዑ ግዜ። እቲ ቦታ ናይ ጣንጡ ቦታ ገለ ስለ ዝነበረ። ካብኡ ግን ኩሉ ግዜ በቃ ልብኻ ቀልብኻ ሃምኻ ሓይልታት ጥራሕ እዩ። ሓይልታት ክሓልፋ ከለዋ ጣጣ ይብለንን ዝሰጣሕካዮ ክዳንካ ሒዘናልካ እየን ዝኸዳ ከማን። ደይርስዓኒ ሕጂ ኣነ ተዓጢቐ ከለኹ ሰጢሐያ ስረ ሒዞማ ከይዶም። ሽዑ ቶሚን ከይድካ ንዓ በጃኻ ስረ ድለዩላ ተባሂሉ ዝሰጣሕክያ ሒዞማ እዮም ዝኸዱ። ወላ ነቲ ፍሩታ ገለ ከማን ሓለዋ ኢና ንወፅእ። ንእግረ መንገዶም ዳኸዱ። እወ እንታይ እዩ ሽዑ ከምዚ ክስሕቦ ከሎ ነቲ ዕንጨይቲ እዮም ድሃስይዎ ነቲ ፍሩታ ክወስዱ ክብሉ። ሕጂ ሓለዋ ካ ትወፅእ ሕጂ ሕርሻ ዓንዲ ሕቆ ኣስመራ ገለ በለ እንዳበሉና እዮም ዝኸዱ። ሽዑ ወፂኺ እንዲኺ ዋርድያ ኣንቲ ናህባይ ገለ መለ ብሉና። ሽዑ ንገሊኦም ትድርብየሎም ኢኻ ቀንጢብካ። ግን ንኩሉ ከዓ ክትገብር ኣይትኽእልን ኢኻ። ሕጂ ይመፃ ኣለዋ ሓይልታት ተኣሽሙ እዩ ዝበሃል ተጠንቀቁ ሓለዋ ውፁ ገለ ምንታይ ትበሃል። እቲ ኩሉ ፍርያት ናይ ሕርሻ ትሕዝቶታት ሲ ብምንታይ ይኸይድ ነይሩ ንሳሕል? ንሳሕል ሓደ ሓደ ግዜ ኤኔትረ ነይረን ድመፃ ኣእዱግ ኣግማል ከዓ ነይሩ። ዝበዝሕ ግዜ ሕጂ ኣባና ብኣግማል ተፃዒኑ ይኸይድ። ድሓር ኣብቲ ዝረኸብሉ ቦታ ማኪና ገይሮም ይሕልፍዎ ኮኑ ኣይደነው ካብኡ ንንዮ መስራሕ ተኣሽሙ ገብርዎ። ጉዕ ኩላታ ዝፈረየት ኣብኣ ናይ ግድን እዩ ዝኸይድ። ሕክምና ከዓ ብዓብዩ ፍልፍል ነይሩ። ናይ ቁጠባ ሕክምና ነይሩ፣ ወላ ገባር ህዝቢ መፂኡ ዝሕከመሉ ሕክምና ነይሩ፣ ናይ ሜዲካል ሕክምና ናይ ሰራዊት ከዓ ነይሩ ማለት እዩ። እዚ ግዝያዊ እታ ናይ ባፅዕ ኣብ ሰሎሙና ቆይማ ነይራ ንግዝያዊ እያ እሳ ሕጂ። ብድሕሪኡ ሽዑ ምስ ምቋም 31 ብርጌድ ግን ኣነ ንሓይልታት ወፅእ ማለት እዩ። ሽዑ እንዳ ሸሞንተ ብርጌድ ሸሞንተ ተመዲበ ካብ ወፂና ማለት እዩ። ትኪድና ምስ ተመደብና ንጋሽ ባርካ ኢና ወሪድና ናብቲ ዳዓበ ኩሉ። ሕጂ ባሮንቱ ምስ ብርጌድ ክንደይ ብርጌድ ሸሞንተ ገበል ሳጓ ገበል እዩ ነይሩ ሽዑ። መጸውዒዓ ገበል ኮድ ናታ። ካብኡ ብርጌድ 8 መጥቃዕቲ ገይሮም ስለ ዝነበሩ ብጾትና ቅድሚኡ ካልኣይ መጥቃዕቲ እውን ክግበር ኣለዎ ገለ ዝብል ታሽሙ ነይረ። ሕጂ ኢንዲቴይል ኢንፎርሜሽን ኣይሰምዐንኻ። ተበገስ ትበሃል ትብገስ ጥራሕ። እንድሕር ገለ ተሓሪድልካ ኩናት ኣላ ትብል፣ ስጋ ተረኺብካ ኩናት ኣላ ማለት እዩ ገለ ኢኻ ትብል፣ ገለ ድብላዕ ተረኺብካ ንእሽተይ። ኤኒወይ ከድና ንታሽሙ። ደሓር ቅድሚ ከባቢ ባሮንቱ ምእታው ኣብዛ ተኽረረት ታሽሙ ኣሎ። ሕርሻ ገለመንታት ኣለዉ ኣብኡ። ሕጂ እንታይ ኣጋጢሙና ነይሩ ሽዑ? ቦታ ጠፊእናስ ህውትት ሓዲርና። ሽዑ እንደገና ናብቲ ነበርናዮ ተመሊስና። ሕጂ እምበኣር ሓደ መዓልቲ ዕረፉ ተባሂሉ ኣብኡ ታሽ ምስ ገበርና፣ ሕጂ ማይ ክንቀድሕ ኢና ምስ ከድና እዛ ሰራሕተኛና ኣብኡ ይሪኣ። ርኢ ምስ ኣበልኳ ጥውይ ኢለ፣ እሳ ግን ቀልጢፋ ታሽሙ ኮይና። እዋ። ኣብ ስድራኺ ዝነበረት ጓል እያ? እወ። ዳርጋ ነዞም ትሕተይ ዘለዉ ኣሕዋተይሲ የዕብያቶም እያ። ካብኡ ሽዑ ጥውይ ይብል ኣነ፣ ርግኣት ትብለኒ ሽዑ እሳ። ኣስቅጥ። ነዛ ማይ ከማን ኣይወሰድኳን። ከይደ፣ ንቦታ እየ ከይደ። እሳ ኸ እግሪ እግረይ፣ እግሪ እግረይ፣ እግሪ እግረይ፣ እግሪ እግረይ ኣብታ ደኣ ትኹ ኣትያ ኣነ ሽርብ እብል። በጃኹም፣ ኣብዚኣ ቆልዓ ዘዕበኽዋ ኣላ፣ በጃኹም ተሓባበሩኒ ትብሎም። እንታይ ዝኾነት እያ? ርግኣት እያ ሽማ፣ ኣቦኣ ወተሃደር እዩ፣ ከምዚ ኢሉ፣ ከምዚ ኢሉ እዩ ትብል። ሕጂ ሃለዋት ናይ ባባ ኣይትፈልጥን እያ እሳ። ደሓር፣ ኣታ ጓል ሻምበል ዶ ትኸውን? እስከ ጸውዕዋ፣ ጸውዕዋ ተባሂሉ። ኣብ ጋሽ ባርካ ከለኹም ምሳኹም ዝነበረት እያ ማለት እዩ? እወ፣ ምሳና ነይራ። ከረን ከማን ደይባ ነይራ። ደሓር እያ ናብ ሓፍታ ከይዳ፣ ኣብቲ ተኽረረት ኣብኡ ቅመጥ ምስ ሓፍታ ነይራ። ካብኡ ሽዑ የምጹኒ። ኣይከይድን እየ ገለ ምስ በልክዎም፣ በሊ ተጠንቀቕ ሰጥ በል ኢሎም፣ ሕጊ ስለ ዝኾነት ከይደ። እዚኣ ድያ ትበለስ? እወ፣ ሓቒፋ ስዒማትኒ፣ በቃ ብብኽያት ክትመውት ደልያ። ሕጂ እንታይ ኢላቶ? በጃኻ እባ፣ በጃኻ ዋላ ሓንቲ ሰዓት ትኹንሲ ኣብዚኣ እንድያ ገዛይ ክወስዳ ኢላቶ። እሞ ዘይፍቀድ ኢልዋ፣ ክንብገስ ኢና። ኖ፣ ንሓንሳብ በጃኻ፣ በጃኻ ትብሎ፣ በሊ ተበገሲ ሳልሳይ ርእሲ ክብለኒ ሽዑ። ምኽንያቱ ቅሳነት ኣይነበረናን ብጀብሃ ኸኣ። ሕራይ ይብሎ። ኣጋጣሚ መጋቦት ኢልና፣ ተገላጊልኩም፣ ተገላጊልኩም። ሽዑ እንታይ መጺና ነይሩ እኽሊ? ወዲ ዓከር ኮይኑስ ከምዚ ቀጠልያ ሓሰኻን ዝገበረ መጺና። ሕጂ እቶም እንታይ ገይሮማ? እታ ካብኣ ነክዮም ስብቆ ሰሪሖም። ገዓት ከኣ ገዒቶማ እዮም። ሕጂ ከይተወደአት ከላ ኢና ንሕና ንብገስ ዘለና። ከይድና። ኣጋጣሚ ንሰን ከዓኒ ናይ ማርያም ጉንበት ኢለን ደዋህለልኦ ሰልድስ በጊዕ ገዚአን ድየን ድዒ ጤል ገዚአን ሓሪደን መቸም ድሎት ደሎ ጸብሒ ደሎ ከመይ ዝበለ ጸንሓና። ኣብኣ ነዛ መግብና በሊዕና መንደሪን ከኣ ሂባትና። ንዓት መንደሪን ሂባትና፣ ተማልኡሎም እቶም ኣሕዋትኩም ከኣ ገለ ኢላትና፣ ሕራይና ንኸይድ። ብጾትና ተቐራሪቦም፣ ተወዳዲቦም፣ ገለመታት እምነ ሓጺብካ፣ ሽዑ ራሕባ ተሰኻኺምካ ምኻድ ኣይነበረን ብዙሕ። ሕጽብጽብ ኣቢሎም ነታ ገዓት ኣብኣ ግብረ ኖሳ ብኖሳ እያ ትበሃል፣ ኣብኣ ገይሮም፣ እቶም ሓሳኹ ከምዚኣ ኢሎም እዮም፣ ጎቦ ድድይቡ ደለዉ እዮም ዝመስሉ። ሽዑ ሓደ ጻይና ርጉም እዩ እቲ ምሳይ ዝነበረ። ነቲ ሓደ ከይዱስ እዛ ኢዱ ኣጭኑ። ምሳኽን መኣዲ ተቐሪቡ ዝጸንሐ እዩ። ኣብቲ ገዛ እስከ እወ፣ ምሳይ ዝነበረ፣ ምሳይ ዝኸደ ማለት እዩ። እወ። ኣታ፣ እንታይ ዲኹም በሊዕኩም? ኢልዎ ሽዑ። እዛ ንጨነወትካ ይብሎ ካሱ። ኮሎም ኢድና ሰስሒቦም፣ ሰስሒቦም፣ ሰስሒቦም። ሽዑ፣ ዋይ፣ ጓል ሻምበል ደኣ ተስኪራትኩም ማለት እዩ ኢልዎ። ሱቕ በሉ፣ ፈጢርልና ኣሎ፣ ሕጂ ገጥ ኢልና ኢና፣ ጸገም የብልናን፣ ናይ ወርሕና ኢና በሊዕና ገለ ኢሎም ተጫሪቖም። ተጋዳላይ ከኣ እንዳተጫረቐ እዩ ዝሓልፍ። ሽዑ እቲ መንደሪ ንብጾትና ሂብናዮም። ናይ ምሸት ተበገስ ኮይኑ፣ ሽዑ ልክዕ በዚ ኤርፖርት ናይ ባሮንቱ ኣብኡ ኢና ዓሪድና። ቦታና ኣብኡ እዩ ነይሩ። ደሓር ንውሽጢ ናብቲ ኤርፖርት ንኣቱ፣ ወጋሕታ ኮን ከኣ ነዝልቕ። ሓልዋ ገዲፍና ማለት እዩ። ኣብ ኤርፖርት ኮይነ እታ ደኣ ዓበ ኩላ ገዛ ሪኣ ነይረ። ኣብታ ፎርቶ እያ ገዛና ነይራ። ኣብ ጋሽ ባርካ? እወ፣ ገዛናስ ኣብቲ ፎርቶ እዩ። ላዕሊ። እታ ገዛና ሪኣ። ሕጂ እንታይ ይብሎም? እዚኣ እኮ ገዛና ነይራ። እዋ፣ እሞ እንተ ኣቲናስ ክትኣትዉ ኢኺ ገለ ይብሉኒ። ዋዕ፣ መን ኣለኒ እሞ? የለውን። እወ፣ የብለይ። ኤኒወይ፣ ከይተቋዕት ከላ እንደ ሽዑ ጸላኢ ብባደሮ ስለ ዝወፈረ ተበገሱ ተባሂልካ ክልተ ቅነ ዲና ገለ ጌርና መስለኒ ኣብኡ። ኣብ ጉዕዞ? እንታይ ሽሙ? ኣብ ከባቢ ባሮንቱ ጥራሕ። ካብኡ ተበገስ ተባሂልና ኤሌትረ መፅና ኣጋጣሚ ኤሌትረ መፅን ብኣ ተፃዒንና ከበሳ መፂና ኣብዚ እምባ ደርሆ። ዋ ናይ እምባ ደርሆ ከዓ መቸም ከቢድ እዩ፣ ገድሊ ጥዑም እዩ፣ ዓላማ ስለ ዘለና ከዓ። ኤኒወይ ኣቲና ኣብዚኣ እምባ ደርሆ ኩናት ኣጋጢማትና ከማን ሸዓ ተሳቲፍና ማለት እዩ። ተሳቲፍና ሽዑ ኣብዛ ጫፍ ኢኻ፣ ኣብዛ ጫፍ ኢና ዓሪድና ዶ ነርና፣ ኣብኣ ንውዕል። ናይ ምሸት ከዓ ሩባ ኣሎ፣ ኣግራብ ጥቕጥቕ ዝበለ እዩ። ሕጂ ክራማት ስለ ዝነበረ ብጣዕሚ ኢና ተሸጊርና። ድፋዕ ከዓ ማይ መልእ፣ ክትጭንጉዖ ኣይትኽእልን ኢኻ። ኣብኡ ተኣሊኽካ ሓዲርካስ እንደገና ከዓኒ ናብቲ መዋዓሊ ምስ ከድካ ከዓኒ ፀሓይ የላን፣ ደበና እዩ፣ ቁሪ፣ ቀጥቀጥ ቀጥቀጥ፣ ክዳንካ ኣይነቅፅ፣ ትኪ ክትውላዕ ኣይትኽእልን ኢኻ። ዕንጨይቲ ፀላኢ ታሽሙ ከይገብሮ፣ ምግብና ካብ በዓል ታሽሙ ርሕቕ ኢሉ እዮም ነይሮም ድመፁና፣ ተፈትፊቱ ገለመለ እዩ ድመፀና። ብኣድጊ መፀና፣ ብሰብ መፀና። ኤኒወይ ከምኣ እንዳበልና ከለና ቁሩብ ታሽሙ ምስ በልና ህዝቢ ምትሕብባር ነይርዎ እዩ ማለት እዩ። ህዝቢ ዶ? እዋ ናይ ህዝቢ መግለፂ የብሉን። ናይ ህዝቢ እንድዒ ኣነ መቸም ገርመካ እዩ፣ ምሳኻ እዩ ዝጥበስ እኮ። ዶ ይርስዓንስ ድንሽ ኣዴታት እንታይ ገብርኦ? ጭድድ ጭድድ ኣቢለን እንድዒ ቀሪበን እየን ዝፀንሓ ምስለኒ፣ በሲሉ ገለ ተዳልዩ ይፀንሕ። ሕልፍ ክትብል ከለኻ እየን ድህባኻ። ሽዑ ቅርፍ ቅርፍ ኣቢልኪ ብጨው እየን ደብስልኦ፣ እንዳበላዕኺ ክትኸዲ። ድንሽ እቲ ሃንዛ ዝግበር ከዓኒ ሽዑ ግዜ ከዓ እንታይ ሽም ኮነን ፈርከሽከሽከሽከሽ ኢሉ ትወሃቢ ነቑሓምከ ትኸዲ። ድንሽ ከዓ ፍርያት ናይ ካርኔሽም እዩ ነይሩ ሽዑ። እወ ኤኒወይ ከምኡ እንዳበልና ከለና ኣጋጣሚ ፀላኢ በዚ ደምበላስ እዚ ደም ሰብኣይ ገፁ ወፊሩ ምስ ተባህለ ካብኣ ተሃንፈፍና። እንደገና ከዓኒ ነዚ በዓል ዓንሰባ ናብኡ ንኸይድ ማለት እዩ። ፊፍ እንዳበልና ደም ዘብኣይ ዝበሃል ኣቲና፣ ሸዓ ኣብኣ ኣቲና ሰብ የለ ኦም የለ፣ እንድዒ ክልተ ስድራ ቤት እዮም ሰለስተ ስድራ ቤት እዮም ተኾኑ። ሕጂ እሶም ከዓ እንታይ እሞ ኣለዎም እዮም፣ ሓሓንቲ ቅጫ ገለ ሒዞም መፂኦም። ሕጂ እታ ቅጫሲ እንታይ ፍቕሪ ተሎ ግን ጥዕሚ እዩ። ከክን እዚኣ ትኸውን ድያ ገለ ቅጫ እያ ተዋሂባትና ሸዓ። ማለትሲ እኽሊ ከም ዘሎ ክነስተማቕሮ እዩ ትኸውን እምበር እዚኣስ ኣይትፅግብ ኣይትኣሽሚ ትብል እያ። ግን እሶም ክእለቶም ገይሮም እቶም ህዝቢ ዓቕሞም እዮም ገይሮም። ካብኡ ሽዑ ተዋሂብና ዘይርስዖ ላልምባ ዝበሃል ብፃይና ነይሩ። ከም ገለ ኢላስ ካብዛ ኢቱ ሸተት ኢላ ወዲቓ እታ ቅጫ። እዛ ደርሆ ከባቢ ፀኒሓ ቆሊባታ ከይዳ። ከም ስርዓት ይጎይዋ፣ ከም ስርዓት ይጎይዋ በቃ። ነታ ደርሆስ ጎይዋ ኦረዲ እኮ ወዲቓታ ኣላ ማለት እዩ እታ ደርሆ። ምክንያቱ እሳ ታሽ ክትገብራ ትኽእል እያ። ኣክንደይቶም ዓዶምሲ እተን ደርሆቶም ኳ ገዳ ከምዚ ዓባይ ቅጫ ተወሰደቶ ጨርጨር ኢሉ ከይዱ። ኤኒወይ በለስ ገለመለ ነይሩ፣ ደይበሰለ ከማን በለስ በሊዑ ቁሩብ ተሸጊሩ ነይሩ ድሓር። ከምኣይና ሽዑ ንዓንሰባ ኣቲና፣ ዓንሰባ ኣቲና ከዓ ኣጋጣሚ እኳ ሽዑስ እንጀራ መፂና፣ ግን ድኻም ስለ ዝነበሮ ሰብ ክበልዕ ኣይከኣለን። እንጣጢዕ ግን ሰቲና፣ በፅቢፀን በፅቢፀን ኣምፂናልና እንጣጢዕ ሰቲና ሓዲርና። ካብኡ ንግሆ እቲ ዝመፀ ሃንዛ ይበላዕና ቅጫ ይበላዕና ከዓ ተበገስ ተባሂሉ እንደገና ከዓ እምባ ደርሆ። ተመሊስኩም ካብ መሊስኩም። ፀላኢ ወፍር ኣሎ፣ ተኣሽሙ ገይሩ ወቅዕ ነይሩ ንእምባ ደርሆ። ሽዑ በቃ ተብተብ እናበልና ሕጂ ማይ ቲፍቲፍታ ነይሩ ወቂዕና። ሕጂ ክቱር ድኻማትን ገለመለን ስለ ዝፀንሓኒ ቅድሚኡ ከዓ ዓሶ ኣጥቂዓተኒ ስለ ዝነበረት ኣብ መንገዲ ሽዑ እቲ ዓብዪ ሰብ ምኻድ ሲለ ኣነ ክመውት ደለ ሓሚመ። ተኻኢለ በቃ ተኻኢለ ፍፁም ሓኪም ኣጋር ምሳይ ተሪፉ ሰለይ እንዳበለ ሰለይ እንዳበለ ተኣሽሙ ኣቲና። ገረም እቲኒ ንገረም እቲኒ፣ ምክንያቱ ተኻኢለ እየ ተኣሽሙ ገብር ኣይከደን እየ ናብዚ ግንባር ክመፅእ ኣይከኣልኩ። ኣብ ኣሽዑብታ ጫፍ ገዛ ደይ ትርስዓኒ ሰብኣይን ሰበይትን እዮም ቡን እዮም ኣፍሊሖም ደይ ትርስዓኒ። ሽዑ ኣደይ ኢልዎን ኣብዚኣ ተፅንሓለይ እዚኣ ክምለስ እየ ኢልዎን። ተኻኢለ እየ በቃ ረስኒ ሰማይ እዩ በፂሑ፣ ቋፃፀር ኣይከኣልኩን። ቅድሚኡ መዓስ ሒዛትክ ነይራ ዓሶ? ዓሶ መዓስ ሒዛትክ ነይራ ቅድሚኡ? በቃ ካብ ኣብ ሰሎሙና ብዘይ ዕረፍቲ እየ ድሓምም ነይረ ዓሶ ብዘይ ዕረፍቲ። ሕድርቲ ኮይነ። ሕጂ ተዳኺመ እየ ፀኒሐ ብኡ እምበር ሓይልታት ምስ ወፃኹ ፈረስ እየ ተቐይረ ነይረ። ካብኡ ሓንሳብ ዕንቅርቢት ነኺሳትኒ ተሸጊረ ነይረ። በቃ ብድሕሪኡ ወላ ሓንቲ ፀገም ኣይነበረንን። ሕጂ ኣብኣ ገዲፍኒ ከይዱ። ሕጂ ተናደዝ ገይረ ሃበን ጣይታ ገይረን በርበረ ሂበናኒ። ከመይ ገይረ እሞ ክበልዕ ኣይከኣልኩን። ሽዑ ቡን ጥዒመ ኣይፈልጥን እየ ኣነ ቡን። ሽዑ ዔረ ሽኮር የብላ ወላ ዶ ይብሎም ድዮም ኣለዎም ኣይፈልጥን እየ ናይ ሽኮር። ኤኒወይ ግን ሂበናኒ። እዛ ጓለይ እዚኣ ተሰቲኻ ክትሓዊ እያ። ሕጂ እንታይ ዝረኣየኒ ዘሎ? ሓውየ ክኸይድ እየ ኢለ ስለ ዝሓስብ ዘለኹ መርዚ እያ ትጥዕም። ስትይ ኣቢለያ ደቂሰ። ሽዑ መፂኡ ሓኪምና መፂኡ። መፂኡ ይህ ጓሻ እምበል ኢሉኒ። ኖ ደሓን እየ ሕጂ ደሓን እየ ኢለዮ። ንዕናይ ከምዚ ክትቅፅሊ ስለ ዘይትኽእሊ ንዕናይ ኣብቲ ኣጋጣሚ ውግኣት ነይሮም ብፁኽና ከዓ ናብኦም ወሲዱኒ ኣትየ። ኣብኣ ከላ ሽዑ ንፅባሒታ ነፈርቲ መፅየን ይወቕዓ ኣብቲ ንሕና ዘለና ይወቕዐን። ኣብኡ ኣብቲ ዓዲ? ኣብታ እዋ ኣብኡ ኣብ ገረም ይወቕዐን። ካብኣ ምስ ወቕዓ በቃ ክልተ እዝናኒ ተዓፅያነ ሽዑ። ስንክልና ናይ እዝንኺ ሽዑ የጋጥም? እወ ሽዑ የጋጢሙና እዝነይ። ኣብ ገረመ ከለኹም እያ ነፋሪት ደብዳብ ገይራ? ውግኣት ነይሮም ብፆትና ካብ ተኣሽሙ ዝመፁ ኣብኡ ምስኦም እዩ ግን ተኣሽሙ ገይሩኒ። ምክንያቱ ደልዕለኒ እየ ዝደሊ ነይረ ኣነ ወላ ረስንሲ ኦፍ እየ ከይደ። ሕጂ ነፋሪት ወቂዓ ኣብኡ መፅያ ወቂዓ። ሽዑ ብዙሓት ብፆትና ተሃስዮም እዮም። ዋላ ኣብ ልዕሊ መውጋእትስ መስዋእቲ ከዓ ኣጋጢሞም መሊሱ መሊስካ ኣብ ልዕሊ መውጋእቲ መውጋእቲ ኣጋጢሙ። ካብኡ ሽዑ ብፆትና ናይ ምሸት ወሪድና ንፍልፍል ማለት እዩ ወሲዶምና። እቲ መስዋእቲ ዘጋጠመ ኣብኡ ተኣሽሙ ገይሮም እቶም ብሂወት ዝነበርና ከዓ እኒ ተኣሽሙ ከይድና ማለት እዩ ንፍልፍል ሕክምና ከይድና ኣብኡ ኣቲና። ካብኡ ተጓዮም ተኣሽሙ ገይሮም። ሕጂ ኣነ ኣይሰምዐን እየ ዋላ ሓንቲ ተዛሪቦምኒ። እንተኣሽሙ ኮይነን ካልኣይ ከዓ ነይርኒ። ክልቲኡ እዝንኺ እዩ ምስራሕ ኣቢኪ? እወ ካልኣይ ከዓ ነይሩ ሓደ ብፃይና። እዚኦም ክልቲኦም እዚ ማህረምቲ ገለመታት የብሉን። እዝኑ ጥራሕ ክልተ እዝኑ። እዚኣ ግን ሓሚማ ኣላ ኣብ ርእሲኡ ከዓ ክልተ እዛና ከዓ ተኣሽሙ ኮይና እያ ኢሎሞም። ካብኡ ሽዑ ግን ቸክ ኣፕ ግበሩላ ተባሂሉ ደም 13 ግዜ መርፍእ ወጊኦምና። ደም ንምውሳድ እዩ። እዚኣ ደም የውፅዋ ትረግእ የውፅዋ ትረግእ ተረባሪቦም ሰንቢዶም ሽዑ እንታይ እዩ ፀገም ገለ ኢሎም። ካብኡ ሽዑ ምክንያቱ ኣብኡ ብኣክሽን እየ እምበር ኣነ እንታይ ይብሉ ኣለዉ ከማን ኣይሰምዖምን እየ። ሽዑ መጨረሻ መበል 14 እያ ምሽንን እንድዒ እንታይ መድሃኒት ድዮም የእትዮም ኤኒወይ ኣውፂኦማ ቸክ ኣፕ ገይሮም ብሮንካይት ገይረ ፀኒሐ። እወ ኣብ ርእሲ ዓሶ ብሮንካይት ተወሳኺ። ካብኡ ሽዑ ተጓዮም ኢንፊዥን ገይሮም ገለመልታት ኣሽም ገይሮምኒ። ሽዑ ወላ ከመይ ከይደ በቃ ሕርቃን ተሓወሶ ኣነሲ እዚ ጋጥመኒ ኢለስ ስትረስ ዳርጋ ዓይነት ገይረ። ካብኡ ሽዑ ሕክምና ተኸታቲሎም ተኸታቲሎም ምስ ገበሩለይ እዚ ናይ እዝነይ ከዓ ዝኾነ ቲን ድብል ድምፂ ብርቱዕ ኣሎ ድውቃዕ ናይ ሓፂን ነገር ይመስለኒ እሱ ጣዕ ብሉ በቃ ወላ ሓንቲ ድሕሪ ዝነጥብ ይገብሩለይ ገለመለ። ሽዑ እዛ ሓንቲ እዝነይ እቲ ጥዕናይ እንዳተመሓየሸ መፂኡ ሙሉእ ብሙሉእ ኣይኹን ግን ደሓን ኮይነ እየ። ኣትሊስት ባዕለይ ከይደስ ክሸይን ክኢለ እየ። ሽዑ ምስ ተኸፈተትለይ ከምዚ ሽዑ ተወለድኩ ከምኡ ኮይኑ ሰሚዕኒ። እዚ ሓንቲ እዝነይ ምስ ተኸፍተት ሽዑ እንታይ ኢለኒ ትሰምዒ ኣለኺ ኢለኒ። እወ እዚኣ ዕፀውያ እስከ ኢለኒ። እዚኣ ፍፁም ኣይሰምዕን እብሎ። በቃ ፅቡቅ ደሓን እንዳሓየሸ ከይዱ እምበር ከበሮ እዝኒ እኳ ዳርጋ ምናልባት ኢሉኒ ሽዑ። ዋይ ክድቅስ ድየ እሞ ሃዲመ ከይደ ኣብ ሳልስታ ድየ ገለሲ ኣብ ሳልስታ ካብ ሕክምና ክሃድም በቲ ላዕሊ ብፆትና ሒዞምኒ። ሒዞም ናበይ ደሊኺ ይብለኒ ሽዑ። ዋ ናብ ኣሃድየ ሕክምና እንታይ ኢሎምኺ ወረቐት ዶ ሂቦምኺ? ኣይሃቡንን። እንታይ ኮይና? ኣይሃቡንን እንድዒ ከይድ ኣለኹ። ሓኒቖም መሊሶምኒ ማለት እዩ። መሊሶምኒ ከምዚ ኢላ ረኺብና። ዋ መን ኪድ ኢልኪ? ዋ እንታይ ዳሞ ክገብር ኮፍ ኢለ ዳሞ እንታይ ክገብር እየ ዳ ስቕ ኢለ ደ ክበልዕ ክኸይድ ኣለኒ እምበረ። ምክንያቱ ካባኻ ዝገደዱ መዓት ኣሎ መውጋእቲ ደጋጠሙ ብፆት። እዛ እዝነይ ዳ ዋላ ሓንቲ። ዋ እቲ ካልእ ሕማም ከኒ እሞ ደሓን እንዴ ሓውየ እንዴ ንሕና ዲና ዶካትር እስኺ ኢሉ ሽዑ ዋ ወራ ብጣዕሚ እዩ ተኣሽሙ ገይሩኒ። ኢለ ስቕ ኢለ ሓንቲ ለይቲ ሓዲረ ማለት እዩ። ሽዑ ፃናፅን ኣቢለ ኣፅናዕ ኣቢለ ብእግረይ እዩ ከዓ ሕሰብዮ። ብፍልፍል ገይረ ብእግረይ ናበይ መፅየ? በዚ መቐርካ ከይዳ ኣላ ኢሎምና። ሕጂ ካብ እምባደርሆ ኦልሬዲ ተኣሽሙ ኮይኖም ተቀይሮም መቐርካ ገጾም ኣትዮም ኣለዉ ተባሂለ። ብእግረይ ንመቐርካ። ሕጂ ኣብ መንገዲ ድኻም ስምዓኒ፣ ኩርምሽ ይብል፣ ይትስእ። ሙሉእ ሙሉእ ኣይሓወኽ። ገባር ረክብ፣ ጸላእ ከዓ ከይረኽበኒ ከዓ ብጣዕሚ እየ ዝጥንቀቕ። ምኽንያቱ በየን ኣሎ ጸላእ እውን ኣይፈልጥን እየ። በየናይ ረድዮ እሞ ክትራኸብ። ሽዕኡ ኣንስቲ ሪአን፣ "እንታይ ዝኾንኪ ክተጓለ?" ኢለን፣ "ኖ፣ ኖ፣ ሕክምና እንዴ ጸኒሐ፣ እቲ ኣሃዱይ በዚ እንዳ ሸሞንተ ድዮም? እወ፣ በዚ መቐርካ ኣለዉ። እቲ ሕክምና በይ ደሎ?" ናይ እንዳ ብርጌድ ሕክምና ናብ መቐርካ ነይሩ። እው ኢላኒ፣ ዝገበርኩ ገይረ፣ ኣብቲ መቐርካ ሕክምና ኣቱ ማለት እየ፣ ኣትየ። ሽዑ እንታይ ይብሉኒ? "ከመይ ኢልኪ መጺእኺ?" ይብለኒ። "ሃዲመ።" "ዋ፣ ከመይ ጌርካ ሃዲምኪ? ኩነታት ጥዕናኺ ትገልጽ ወረቐት እንታይ ኮንኪ ደምጻኺ?" ኣነ ክልተ እዝነይ ምሽ ሓሚመ ነይረ፣ ርኢኻ ኣለኻ፣ ጸሚመ ነይረ። በቃ ሓንቲ እዝነይ ተኸፊታ እያ። ካልእ ከዓ እንታይ ኣሎ? ወላ ሓንቲ እየ፣ እስከዚ ኩሉ መንገዲ እንደ ብእግረይ መጽየ። እሞ ከመይ ኢልኪ መጺእኺ እኮ? ድረኣየኪ ሰብ የለን። እንዳወደቕኪ እንዳተሰእኺ መጺእኺ ትኾኒ፣ ወይ ሰብ እንዳሸገርኪ መጺእኺ ትኾኒ። ኣይኮንኩን። በለይ ስጋብ ትድልድል እዚኣ ኮፍ ትብሎ ብለኒ ከዓ መሊሱ። ሕራይ በል ኢለ ሱቕ በል። ሽዑ ተረቢሸ ግን ኣሃዱና ከበይ ኣላ ብሎ። ዓደበነ ትበሃል ዓዲ ኣላ። ኣብኡ ነይራ። ኣብኡ ኣለዉ። ኦኬ፣ ሕራይ ኢለ። እንዴ፣ ክልተ መዓልቲ ደ ገለ ጸኒሐ። ግን ዓቕለይ ጸቢብኒ በቃ። ይረኣየካ እዩ እቲ ህይወት ትሕልፎ ኣብቲ ሓይልታት ስኒ። እንታይ እሞ ክብለኪ እየ፣ መግለጺ የብሉን። ካብ ሓንቲ ማህፀን ድወፁ ከማን ክናቆት ውዕል። ንሕና ግን ፍሉይ ታሽሙ እዩ ዘለና። ምኽንያቱ ዓቢ ስንቂ እቲ ሰሓቕ፣ ጸወታ፣ ጭርቃን። እዚ ላልምባ ድብሎ ሲ ኣብዚ ባደረ ከለና ንጎተት መልቀስ ዝጅምር። ኣታ ወዲ ክስተ እንዳበለ በብሓደ ይደልቅሰልና። ወዲ ክስቶ እዚኣ ክስዋእኻ፣ ወዲ ክስቶ እዚኣ ክስዋእኻ እንዳበለ ኣልቅስ የርፍድ። ሽዑ ንነብሱ ልቅሰላ ከዓ ደንብሰ። ማዕረ ከምዚ፣ እዚ ሲ ድናፈቕ ተኣሽሙ ስለ ዝኾነ። ኣሎ ዶ ሕጂ? ተሰዊኡ ይኸውን፣ ማዕረ ሓደ ሰብ ኣይረኸብኩን ናይ እንዳሽሙ። ግን ሓደ ክሪስቶ ዝብልዎ ጥራሕ ረኺበል ኣብ እንዳ ሸሞንተ። ምናልባት ኣብ ገለ ህልው ካ ኾና። ኤኒዌይ፣ ድሕሪ ክልተ መዓልቲ ሽዑ ሞሊቐኻ ንዓደበነ ናብ ኣሃዱየ ከይደ። ረኺብክዮም ኢኻ ኣሃዱ ክሽዑ? እወ፣ ኣሃዱየ ረኺበዮም። በቃ ተሓጒሰ ገለመታት፣ በቃ ትርኢ ፍንጭሕ ክብል ደልየ። ሽዑ መን ኣሎ? መን ኩስቶኸ? ኩስቶኸ ኸ ትብል ከዓ። ዳዕኖን ኣይነግሩኻን እዮም። ገሊኣ ንትምህርቲ ካድር ከይዳ ብሉኺ፣ ገሊኣ ሕክምና ተወጊኣ ከይዳ ብሉኺ፣ ገለ ብሉኺ፣ ኣይንገርን እዩ፣ መስዋእቲ ይነግሩኻን እዮም። እወ። ኩነታት ጥዕናኻ ከመይ ነይሩ ሽዑ? ሞሊቕኪ ምስ ኣተኺ? ማለትሲ፣ ቁሩብ ሕመኒ ግን ተቐቢለ እየ። ርእስኺ ካሊእ እዩ ደሎ። በቃ ሓንጎለይ ገለ መለ ካልእ ስለ ዘሎ፣ እንታይ ሽሙ ገብረኒ፣ ማዕበስቲ ስማዓኒ ነይሩ እዩ፣ ግን ኣይ ገጽ ሃብክዎን። ሕጂ ሓንቲ ዓባይ ሰበይቲ ነይረ እንደ ርስዓኒ፣ ሓውኻ ኣጉዳ ኮላ ናብአን ንኸይድ። ሕጂ እንታይ እየን ዓባይ እየን ብጣዕሚ። ኣረጊት እየን ስጋ ሕጂ እየን ዝረኣያኒ። እዚ ወረቐት ኣብቲ ሓዊ ምሽ እትውኦ፣ ደሓር በዚ ታሕቲ ገብርኦ። ክሞቓ እኳ እየን። እዚ ሽፎን ክዳነን እዚ ጫፍ ጫፉስ ኩሉ ነዲዱ እዩ። ሕጂ ምስአን ይስሕቕ ገለመታት የስሕቓኒ ገለ። ሕጂ ወዲ መን ደኣ ኮይኑ ክስቶ ብላ፣ ዋይ ማማይ ትፈልጦ ዶ? ዋይ ክስቶ ደኣ ወዲ መን ኮይኑ እንዳበላ ክጫረቓ ክፈልጣ እንድየን ዝደልያ ኣዴታት። ኤኒወይ ከምኡ እንዳበልና ከለና ኣብኡ ከለና እዚ ዓዲ ያዕቆብ፣ ናይ ዓዲ ያዕቆብ፣ ኣብኡ ሓዲሮም ቦታ ንውዕለሉ ካልእ ቦታ ኣሎ። ናብኡ ምስ ወረዱ ገለ ክፋልና ናህና መጥቃዕቲ ይፍጽሙ ጸላኢ። እንታይ ሽሙ ገይሩ ጸኒሑ። ቀልጥፉ በሉ ተበገሱ ተባሂልና ካብኣ ቀረባ እያ፣ ካብ ዓደበነ ንዓዲ ያዕቆብ ቀረባ እያ። ግን ቃልዕ ቦታ ስለ ዝነበረ ታርጌት ተኣሲርዎ ነይሩ። ግን ተጋዳላይ ግድሳን እዩ መቸም ፈናጢስና ኣቲና። ኣቲና ኣብቲ ኹናት ተሳቲፍና ስጋብ ጻዕዳ ክርስትያን በጺሕና። ጻዕዳ ክርስትያን ኣብጺሕናዮ ንጸላኢ ንቦታና ተመሊስና ማለት እዩ። ካብኡ ኣብ ዓዲ ያዕቆብ ዓሪድና። ኣብኡ ዓሪድና ኮሻሕ ንበሃል መዓልታዊ እዩ። ውግእ ዕረፍቲ የብሉን። ደሓር ካብታ ኩጀት ዝነበረታ ውፅእ ኢልና ሕጂ ንዓዲ ያዕቆብ ገፅካ ጎልጎል ኣላ። ውሽጢ ውሽጢ ተኳዒቱ ከም ሕሱም እዩ ተሰሪሑ እሱ። እዚ መገዲ ባቡር፣ ዝጉናድ ጌርካ ኣንደር ከይተረፈ ናይ መእከቢና ከይተረፈ እዩ ተሰሪሑ። ድልዱል ድፋዕ እዩ። ብላዕሊ ጎልጎል እዩ፣ ብታሕቲ ድፋዕ እዩ። ብሰንሰለታዊ ስጋብ ዳርጋ ተኣሳሲርና ኢና ነርና። ከምዚ ጽቡቕ ተኣሽምና ነርና። ድሕሪ ቀትሪ ቀትሪ ትወፅእ፣ ለይቲ ለይቲ ትኣቱ ናብቲ ቦታ። ሓለዋ ኣሎ። ኣብኣ ነዊሕ ጸኒሕና ኢና። ቀጻሊ ከበድቲ ብረት ብዘይ ዕረፍቲ ይደዓልበና። ገሊኡ ንበዓል ሃዘጋ ጸዓዘጋ ንዋዕዋዕ የብሎ ናብኡ ሓልፍ፣ ገሊኡ ናባና ገጹ ቅድሜናን ድሕሬናን ስሕት ኢሉ እውን ኣባና ድዓልበሉ እውን ኣሎ። እዛ ናይ መጨረሻ ኩነታት ምምራኽኪ ሽዑ እዩ ነይሩ? ቅድሚ ምምራኸይ ማለት እዩ።